قدس سجل لك أزلك السجد كل بركولك يتكني كل لسان أنت وتعملك عملك توجه عاستون بسان جست عملك أنت لكل جسك ولكل زنفس بتسوى كان نبك ما مهارنا قدس ولك أنت يبلع أنت مسسبت صلي كما زبلو قدوس قدوس قدس الجابير عملخنا زنبركا زلخا نقول حليف كاد ما نزل ألم تنبر كم سراك سام عرب كب سميك سعدبو سم كان نزل ألم تمسكن يكون سلا أملاخنت كان سلا فتارينت سلا قويتنت كان سلا نكسنت كان سلا ملكوتنت كان قدس الجابير عملخنا نخورك كان مسكنك نقلقلك كان جزاك في قميلنا دمان سجدك تعاطنا كان منصفاقنا تعظم شزي أدما بارك الله رفاتات قدس الإنجل مريم قتلن قبائنا دما قبائي قدسان قبائي أو قبائي قدسان نفس ما يجي ساتف وداتنا زي تصبق قبائلنا تنصلي أملاكنا سخاتريو سخات تقبلو قبائلنا نمهارو الكارم تردينا أو كنا حدا 36 سنة فرن فريبلو مقد خان نحزلو قبائلنا عالم سلام لنا يهجر سلام هاجرنا حزبنا قرابتنا أمانقنا دما سلام هبلنا قدس الجابير أملاخنا ولدنا يوم بارك لنا وفرو دحان اتولنا زقش دما دحان ملسلنا بسمايات تنبر ربنا سمكاي قدس من قصخات نسا وأركان تاب سمايكم دما مدريكون عائلات مقبنا لما هبلنا أنا نزودلنا بدلونكم دحالقنا لهم بدلنا أنسانا دقلنا كوكفاد احنا النمبر فتنا يتتولنا منقستن حيلين كبر نزل على نتكاين ما أمين وزت يا مريم بناك قدس جبريل ملا سلام تا سلام لكلكم حلنا خدن قلي خير سجاهون تنقلي في أدي جابير تبعات بيتا سراوي سلام لكلكم مسخي كاب أنا سبرقتي غير بركرسكم برقيو قوم اللي تتصدق جابير مساخ أوفيس دسبلكي أتيات ناصر يلنا نفتو ودخية سيس كرسوس من تانا حرات لمن ابن أمين فتاه ويسري جينا أملاكن وداني يسكرسوس كانيكا كانت سريات يدم ساتيا بسا ولدو دبرو كساتي برهان أنتم أبويا كانت وعيديا كنات قوان ساربو سانات ببسمكم كن فتانون تاني رسيانس بلوان سمات جيو مهارن كرسوس بالعصر تغلطي جيو مهارن نكسوس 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 كمون بنت اجزيتنا مريم مهارن كرسوس بالعصر تغلطي بنت اجزيتنا مريم عنكسوس بنت اجزيتنا مريم عنكسوس بنت اجزيتنا مريم مهارن كرسوس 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 إذا سعدي آمن بارسقا قويتانا يسوس كرسوس عن مقابرين فتصمتا ساعات معلتنيا كمون دك أسام سال مسؤول زغني كم مودعتا قزي أدمس تغصر ናይ ምስጋና ጸሎት ሰናይ ነገር ንዝገበረልና ረባሃሊ እግዚአብሔር አቦን ጎይትና አምላኽናን መድኃኒናን ኢየሱስ ክርስቶስ ንመስክነሉና ሰዊርናን ረዲእናን ቀሊብናን አቅሪብናን ተቀቢልናን ተማዕቅብናን አጥምዕና ብሰዓዛ ሰዓት እዚኣውን ኣብፅሕና እዩ ሕጆም በዛ ዓዲስ ስዕለት እዚኣን ፍጹም ሰላም ክሕልወና ኩሉን ዝኽ እግዚአብሔር አምላኽናን ልምነሉና ወጎይታና እግዚአብሔር ኩሉ ትሕዝ አቦን ጎይትና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ናብ ውሽጢ ኩሉ ግብርን ነመስክነካ ኣለና ስለሰወርካናን ዝረዳእኻናን ዝሓለኻናን ነባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጥናዕኻናን ክሳዕዛ ሰዓት እዚኣውን ስለ ዘብፅሓኻናን ነመስክነካ ኣለና ወጎይታ ይቅረበለና ምቅር ሰብ ስለ ዝንድምነካ ኣለና ካብ ምሕረትካ ወንደለለና ነዛ ቅዱስ ስዕለት እዚኣን ኩሉ ዘመን ሂወትናን ንኣኻ ብንፍራ ብፍጹም ሰላም ክንፍፅም ሃበልና ኩሉ ቅናትን ኩሉ መከራን ክቡእን ጎድን ዝኾነ ኩሉ ግብሪ ሰይጣን ምክሪ ቑፉዓት ሰባትን ምላዓል ፀላን ወጎይታ ካብ ያርሕቅ ካብ ኩሉ ህዝብኻ እውን ኣርሕቅ ካብ ዝርያ ብዘት ዘለና እየቦታ እውን ኣርሕቅ ብጣዕምን ዝሓይሽን ኣዘዘልና ተመን ቅድሚትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ኻማ ካብ ኩሉ ክፉእ ኣድሕነና ባህልሃና እምበር ናብ ፈተና ይትእትወና ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሚን ናይ ንስሓ መዝሙር 51 وأملاك كم صالح محرني كم تعبير رايخ أبساي دمسس كم أبساي تصدق حسبني كم حتياتي وناتريني أنا أبساي فلتقلق مو حتياتي كل جزيب كلمة زربا خاص صادق فردغان صوت كانت ركبسي أنا أخاط راي بدلكو أكل مخاء كي قبركو
نو بابا ساتو ولدكو نيكا بحطيات تنستني نو أنا حق أوش تقاتلوا اليوم أحبو أنتو مهارني أنت قصرت سمع الزاتريني كبرت صعودو صبني تنزغت قد كاين عصم تحقوساس بهتان حقوسنا اسمعني قد بحطياتي كولو نبزل أبسايون دمسسو وأملاق صوري لب فطر اللي صنع منفس كاوش تحدث كاب قد كاي دربيني حقوس مدحان كام لسلي فقادنيا منفسون دقفني نقد خان مفرس عمرهم إيه حتى أنا بخاكم لسيهم وأملاق مدحاني كاب دادم أنك فني سانين سلك هالر كتب له إياه ويثا في مسكانا خنا جرس خنا فريق فت مسوات بهب لك كاني زي كون اسمه روكل كانري مسوات مراري تبغوني خمو مسوات أملاق صبر منفسي وأملاق نصبرون كنت اللي بايت نقوني خا نتشيم سأجا خاصة ناي قبر الله مكاتيات يرسالة من الدا شو مسوات صدقين إذا حر مسواتي بمر مسوات بحكم لك أيوم شو عم مسوي خارح قرب لك أيوم هاللويا صلاة جزية دكاس كورسون كسين أملاق المسكانا قرب له ኃጢአተይ ሓድገለይ ከዓ እልምኖ ክብርና አምላክና ይሁን። መዝሙር ዳዊት መበል 130 የነታ ከንብብልናዮም ክጽልይልናዮም መዝሙር 131 አነ ክጽልያየ መዝሙር 132 ዶክተር ጽጋብ ኣብ መስመር ተሃሊኻ እንዳሃይ ግበረለይኻ ዶክተር ክፍላይ መዝሙር 132 ዲያቆን ኣለኻ ዶ ዶክተር? ኣለሁ ዲያቆን ከመይ ምሲኹም ኩልኹም? እግዚአብሔር ይመስገን። ማማረ ዘነት መዝሙር ዳዊት 133 አዴና ኤልሳቤጥ እንኳ ኣብ ሰላም መጻኽን መዝሙር ዳዊት 134 ዶክተር ጽጋብ መዝሙር ዳዊት 137 ማማቡኑ እንኳ ኣብ ሰላም ኣተኺ መዝሙር 138 አቦና አቤ መልአከ ሰላም መዝሙር 141 የነታ መዝሙር ዳዊት 142 አነ 146 ዶክተር ክፍላይ መዝሙር ዳዊት መበል 147 ማማረ ዘነት ዓዊልኪ መዝሙር ዳዊት መበል 148 ክትጽልይልና እሺ ከመይ ውዒልኩም? እግዚአብሔር ይመስገን። ሃሌሉያ መዝሙር ዳዊት 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቶም ብሩሃት ከዋክብቲ አመስግንዎ ኣቶም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቶም ገበላት ባሕርን መዓሙቕን ኩልኹም ኣቶም ሓውን በረድን ኣሳሒታን ግመን ቃሉ ተስልጥ ቦብላን ኣቶም ኣኽራንን ኮራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊት ኩልኻትኩም እንስሳን ለመም እትብሉ ነፈርትን ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድሪ ኣግባዝን ጎራዝትን ዓበይቲ ምስናኣሽቱ ስሙ በይኑ ልዑል እዩ ጉርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለም ስለዚ ኩሎም ቅዱሳኑ ደቂ እስራኤል እቲ ዝቆርቦ ህዝቢ የመስግነሎ ሃሌሉያ ሃሌሉያ ስለ ቃላቱ እግዚአብሔር ይመስገን።
አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤሉ ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጽአ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቑፎ ንኣምላኹን ከምዚ እናበለ ባረኾ። ወጎይታይ ነቲ ናዛ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኸዮ ምድሓንካ ዓይንተይ ካብ ራእያስ ሕጂ ከም ዝሰረበኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎሚ ኩሉ ሰዓት ንሰግደልካ ኣሎና ኣሜን። አሜን። ኣዴና ኤልሳቤጥ ካብ ክፍልታት ጸሎት እንሆ ኣብ ቅድሚቲ ቅኑዕ ፈራዲ ክቀውም ተዳልየ ኣለኹ። ኣራይ ክፍልታት ጸሎት እኖ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከይ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምክንያቱ መሬት ኣብ መቃብር ያውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓርንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ ኣሜን። ሓደ ኣምላኽ አሜን። ማማ ሙሉእ መዋዕል ሰብ ዘይውዳእ كما يوعلكم كلهم መዋዕል ሰብ ዘይውዳእ እዛ ዓለም ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንፁር ዝኾነ ምክንያት መሃለወክ ነይሩ። ግናኸ እቲ ፅይፍ ዝኾነ ተግባራትክን ትሕማቕ ከይክን ኣብ ቅድሚ እቲ ሓቀኛ ምስ ቅላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትትብዮ መልሲ? ኦ ክርስቶስ ኣምላኸይ እቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርካኽ በቲ መለኮታዊ ነንፀባራቂ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናቋኣኹ ኦ ኣምላኽ ኣነ ገበነኛ እየ እሞ የቕረበለለ ይብል ኣለኹ። እዘኒ ወዘልፈኒ ወለዓለም ዓለም ኣሜን። ቃላት ክብሪ ምስግና ይኹን። አሜን። ኣብቲ ናፍሮ ወይኒ እንኳዕ ብሰላም ኣተኺ ክሪኤክ ፀኒሐ ቢዚ ስለ ዝኾንክ ንባብ ዘይሃብኩኺ። እሺ ዶክተር ክፍላይ ኦ ንጽሕቲ ድንግል ክትጽልዩልና። ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳብ ካባይ ኣርሕቕ እዮ። ነታ ሕምምቲ ነፍሰይ ብኽንቱነት ኣዝዩ ሃላዋታ ጠፊእዎ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣልትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። አሜን። ዶክተር ጽጋብ ኦ ጎይታ በዛ ለይቲ እዚኣ ንዓሞ። ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ ብበረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኡ እሞ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ንዕንቲ ኩሉ ንዓኻ ይጽበያ ኣለዋ። ንስኻ ኸ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ወተስፋ ኩላ ወሳናት ምድሪ ስምዓና። ኦ ጎይታ ንስኻ ኢኻ
كابزي علت زي نزل علم تدحننان تعقبنان آمين أوغيتا بروخي خامو فردخا مهارني أوغيتا بروخي خامو حاكنت كارداني أوغيتا بروخي خامو كبرخا أبرها لي أوغيتا محرد كان نزل علم ينبر أوغيتا نعين تكبر إدكا كابلودونا ولدو معوبين سلزخونكا ኣይትንጸገኒ ኦ ጐይታይ ንዓኻ በዲለየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ ኦ ጐይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኻይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ኣብቶም ዝፈልጡኻ ክብርኻ ናብ ቁኑዓት ልቢ ትምጻእ ጸጋ በረኸትን ምስጋናን ብሓቂ ናትካዮ ኣብ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎሙን ኩሉ ሰዓን ንዘለኣለም ኣሜን ኣሜን ኦ ጎይታ ልዑል ጎይታ ኣባኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይትለንቲ የዘንቱ ኣሜን መምህር ትምኒትን ማማ ትርሓስን ኳዓብ ሰላም ኣተኽን መምህር ትምኒት ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ክትጽልይልና እሺ ከመይሲሆን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳሳይ መዓልቲ ካብ ሙታን ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ኣሜን ሓፍ ኣብለለ ምስጋና ንኣቦን ወድን መንፈስ ቅዱስን ሎሙን ኩሉ ሰዓን ዘለዓለም ዓለምን አሜን ቅዱስ መሐረና ወሰልስ ቅዱስ መሐረና ወሰልስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ዝኻብ ፀሓዮም መፈውሶም እንተ ቅዱስ ሚካኤልካ ፈውሶም ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርዳእና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባረኸና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኸ ድንግል ኢኺ ይስጋኽ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን አሜን ማማ ረዘነት ምስጋና ንቅድስት ድንግል ማርያም እሺ ምስጋና ንቅድስት ድንግል ማርያም ወቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጎ ክምሕረልና ናብ ጎይታ ለምንና ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ከጸግወና ለምንና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ኃጢአትና ምእንቲ ክሓድገልና ተዘከርና ኣሜን አሜን አዴና ኤልሳቤጥ
ቤት መእተዊ ጸሎት ሃይማኖት ንጽልያልና። መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጣኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸልና ኣሜን። ተቐኒለ ንሰብከን ማማ ሙሉ ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ወሃድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ መዓር ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን እንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመናዊ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጽሓፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ሓፈብ ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ሓጢኣትና ሕደገልና ኣሜን። ቆንደል ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያላይሶን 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 ማማ ህይወት እንኳዕ ብሰላም መጻኺ እንኳዕ ካብ መጌታ ብሰላም ተመሊስኪ ናብዚ ጉባኤ እንኳዕ ብሰላም ተጸንበርክና አሜን። እንኳዕ ብደሓን ፀናሕኩም ኩልኩም ቴንኪዩ ዲያቆን ሓወይ። ኦኬ ጽሊልና እሺ። ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙላኣክን
ንኩሉ እትመልኽ እግዚኣብሔር ኣቦ መሓረና ጎይታ ሰራዊት ኣምላኽ ጎይታና ምሳን ሓይልታት ምሳና ይኹን ምክንያቱ ኣብ ግዜ ሽግርናን ጭንቅናን ብዘካ ረዳእ የብልናን ኣምላኽ ኣቦና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውር ግሁድ ዝኾነ ሓጢኣት ምእንትቲ ኣብ ልዕልና ዝስመይ ቅዱስ ስምካ ኢልካ ጌታ ይቅረ በለልና ጌታ ከም ምሕረትካ ዳ እምበር ከም ብዙሕ ሓጢኣት ኣይኹን ብቕዓት ግበረና ብምስጋና ከምዚ ኢልና ክንፅሊ ኣብ ሰማያት መምህረትካ አምላክን ወኮሳን በከ መምህረትከ አምላክነ አቆ በከማሳን በከ ዋኮ ወጎይታ ብቕዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ይኸ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርኽቲ ይኸ ረከርስኹም ብሩኽ እዩ ኦሙልተ ፀጋ እግዚኣብሔር ምሳኺ እዩ ፍስት ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝኸጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾነ ምንቲ ትቅዱስም ካልካ ተዓርቐናን ሕደገልናን ኣምላኽ ብሰላም ክንሓድር ሰላማዊ ጎይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ፃግበረና ካብ ኩሉ ክፋትን ኩሉ ፈተና ፅላእን ክህልወና ከዓ ናይ ሰላም መልኣካ ለኣኸልና ጸጋን ብርህራን ተፈቀር ሰብ ዝኾነ ሓደ ወድኻ ወይተናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ውህቦት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን ነፍሲ ወከፍ ሰዓት ዝፅለ ጸሎት ጎይታ መሓረና ምሕረትካውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማያትና ምድርን ክብረት ስግደልካ ክርስቶስ ኣምላኽን ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መልኣኻን ርሕሩሕነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስኻ ተመሊሱ ብሂወት ክነብር እምበር መሱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ተቐበል ህወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትናን አንፅህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ንብር ዳእና ብህልውናን ክነቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሰና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ይኸ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርኽቲ ይኸ ረከርስኹም ብሩኽ እዩ ኦሙልተ ፀጋ እግዚኣብሔር ምሳኺ እዩ ፍስት ደስ በልኪ ሓጢአትና ሰሪየልና ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ክብርን ምስጋናን እግዚአብሔር ኣምላኽና ይኹን እግዚአብሔር ይቅበሎ አሜን ስለ ዝነበረና ናይ ጸሎት ግዜ ንኣምላኽና ክብርን ምስጋናን ንዑ ይኹኖ ኣብ ዝቐፂልና
መቐፀልታ ናይ ሃይማኖት ኣበው ንባብናን ትምህርትናን ኣብ ምዕራፍ ሃይማኖት ኣበው ናይ ቅዱስ ጎርጎርዮስ ኤጲስቆጶስ ናይ ኖሲስ ምዕራፍ 36 ክፍሊ 4 ቁጥሪ 27 በፂሕና ነርና 26 ኣንቢብና ኢና ዝሓለፈ ሕጂ ካብ ቁጥሪ 27 ጀሚርና ከነንብብ ኢና ኣብ ቁጥሪ 27 ዘለዋ ንባባት ዶክተር ክፍላይ እጥዕመኩም ተኮይኑ ትንቢት ኢሳይያስ ምዕራፍ 53 ካብ ቁጥሪ 7 ክሳብ 9 ከተንብቡልና ይቕረታ ኣነ ኣይክእልን እየ ዶክተር ጽጋብ ነፃ እንድሕር ሃሊኻ ትንቢት ኢሳይያስ ምዕራፍ 53 ካብ ቁጥሪ 7 ክሳብ 9 ኦኬ ዶክተር ጽጋቡን የለን እሺ መምህር ትምኒት ትንቢት ኢሳይያስ ምዕራፍ 53 ካብ 7 ክሳብ 9 ማማ ትርሓስ ግብረ ሐዋርያት ምዕራፍ 8 ትንቢት ኢሳይያስ ምዕራፍ 53 ካብ 7 ክሳብ 9 ማማ ትርሓስ ግብረ ሐዋርያት ምዕራፍ 8 ካብ 32 ክሳብ 33 ማማ ህይወት ቀዳማይ ጴጥሮስ ምዕራፍ 2 ካብ 21 ክሳብ 25 እሺ ንባብ ቁጥሪ 27 እዚ ብፍቃዱ መከራ ዝተቀበለን ኩሉ መከራ ዝተዓገሰን ከም በጊዕ ክጥባሕ ዝመፀን ከምታ ኣብ ቅድሚ መቐስቱ ዘይዛረብ በጊዕ ኣፉ ዘይከፈተን ኣብ ኣፉ እውን ሓሰት ዘይተረኽበን እዚ እዩ መምህር ትምኒት ትንቢት ኢሳይያስ ምዕራፍ 53 ካብ ቁጥሪ 7-9 መከራ ፀገበ ርእሱ ዋረደ ኣፉ ናይ ከፈተን ከምቲ ናብ ማሕረዲ ዝኽብከብ ገንሸል ከምታ ኣብ ቅድሚ መቐስታት ስቕ እትብል በጊዕ ኣፉ ኣይከፈተን ካብ ጠቓዕትን ፍርድን ተወስደ ካብ ምድሪ ህያዋን ካብ እተቖርፀ ካብቶም ወለድኡ መን ሓሰቦ ምክንያት ገበን ህዝበይ ተቐስፈ እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ክንሱስ መቃብሩ ምስ ረሲዓን ገበሩ ብሞቱ ግና ምስ ሃብታም ኮነ ተስማዕልና ገብረ ሐዋርያት ምዕራፍ 8:32-33 እቲ ዘይንብብ ዝነበረ ክፍሊ ፅሕፉፍ ከዓ እዚ እዩ ከም በጊዕ ናብ ማሕረዲ ተሳሕበ ኣብ ኢድ ቆራፂኡ ስቕ ከም ዝብል ገንሸል ከዓ ከምኡ ኣፉ ኣይከፈተን ብምውራዱ ፍርዲ ተሳዕረ ህይወቱ ካብ ምድሪ ተመንቆሳ እያ እሞ ንወለዶ መን ከዘንትዎ ይኽእል ተስማ ቃል ህይወት የስማዕልና ናተይ ከዓኒ ቀዳመይቲ ጴጥሮስ ምዕራፍ 2 ካብ 21-25 ነዚ ኢኹም እተፀዋዕኹም እሞ ክርስቶስ ከዓ ምእንቲ ኣስኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ ፀገበ ንሱ ሓጢኣት ዘይገበረ ተንኮል እውን ኣብ ኣፉ ዘይተረኽበ ምስ ፀረፈዎ ምስ መሊሱ ዘይፀረፈ መከራ ምስ ኣፅገብዎ ከዓ ነቲ ብቅንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ ንሓጢኣት መዊትናስ ንፅድቂ ምእንትኡ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾር
ብቁስሉ ኢኹም ዝሓወኹም ከም እተባረረ ኣባጊዕ ነርኩም ኢኹም እሞ ሕጂ ግን ናብቲ ጓሳኹም ሓለዋ ነፍሳትኩም ተመሊስኩም ኣለኹም ኣሜን ቃል ሕይወት ተስማዕልና ቃል ሕይወት ኣብ የስማዕና ቁጥሪ 18 ዘለዋ ንባባት ሓፍትና መዓዛ እንኳዕ ብሰላም መጻኺ ሓወይ ባዕልኩም ሰላም ፀናሕኩም ኩልኩም ኣብ መንገዲ ኣለኹም ሞ ሰማዕኩም ማለት ቀሪበ እየ ገዛ ከኣቱ ብሩኽ ምሸት የምስየልና ሓወይ አሜን ሰላም ምሽት ማማረ ዘነት መዝሙር ዳዊት መበል 35 ቁጥሪ 11 ቁጥሪ 12 ማማ ሙሉ ወንጌል ዮሐንስ ምዕራፍ 10 ቁጥሪ 32 ቁጥሪ 33 መምህር ትምኒት ወንጌል ዮሐንስ ምዕራፍ 11 ካብ 49 ክሳብ 52 እሺ ማማ ትርሓስ ወንጌል ዮሐንስ ምዕራፍ 15 ቁጥሪ 15 ንባብ ቁጥሪ 18 እንኩኡን ኩሪት ኣሲሮም ናብ ፍርዲ ኣደባባይ ወሰድዎ እቶም ዓመፅቲ ሽማምንቲ ከዓ ፈረድዎ ኣብ ክንዲ ሰናይ ክፉእ ፈደይዎ መዝሙር 35 መዝሙር ዳዊት 35 11-12 ሓሰውቲ ምስክር ተንሲኦም ዘይፈለጥክዎ ነገር ይሓቱኒ ኣብ ክንዲ ሰናይ እከይድ ይፈዲኒ ነፍሰይ ዘኽቲማ ኣላ ወንጌል ዮሐንስ ምዕራፍ 10 ቁፅሪ 32-33 ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርኣኹም ስለየናይ ግብሪ ኢኹም ዳርባ እምኒ ክትቀትሉኒ ትደልዩ ዘለኹም ኢሉ መለሰሎ ኣይሁድ ከዓ ስለቲ ምፅራፍካን ሰብ ከነስኻ ንብስኻ ኣምላኽ ስለምግባርካን እምበር ስለቲ ፅቡቅ ግብርታትካስ ኣይኮናን ብእምኒ ንቐትለካ ኢሎም መለስሉ ለቃላት እግዚአብሔር ካብ ዘድህነና ወንጌል ዮሐንስ ምዕራፍ 11 ካብ 49 ክሳብ 52 ሓደ ካባታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ ንስኻትኩም ገለ እኳ ኣይትፈልጡን ኢኹም ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝቢ እንተሞተ ከም ዝሓሸና ኮቶ ኣይትሓስቡን ኢኹም በሎም በታ ዓመት እቲኣ ሊቀ ካህናት ነበረ እሞ ኢየሱስ በጃ ህዝቢ ክመውት ከም ዘለዎ ተነቢዩ እምበር እዚ ዝበለስ ካብ ልቡ ኣይኮነን ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እምበር በጃ ህዝቢ ጥራይ ክመውስ ኣይኮነን ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ ኣሜን ቃል ተስማዕልና ዮሐንስ 15:25 እዚ ግና እቲ ኣብ ሕጎም ብዘይ ምክንያት ፀልኡኒ ፅሑፍ ዘሎ ቃል ምእንቲ ክፍፀም እዚ ዝኾነ ምእንቲ ክፍፀም እዩ ዝኾነ ኣብ ቁጥሪ 19 ዘለዋ ንባባት ማማ ህይወት ወንጌል ማቴዎስ ምዕራፍ 27 ቁጥሪ 14 ዶክተር ጽጋብ ነፃ እንተሃሊኻ መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ 5 ክሳብ 9 መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ 5 ክሳብ 9 ዶክተር እንተዘየለ ማማረ ዘነት ቀሪብኪያ ጽንሒ መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ 5 ክሳብ 9 ንባብ ቁጥሪ 29
ክሳዕ ሞት ዝበፅሕ ብኩሉ ተዓገሰ ግናኸ ሓንቲ ቃል እኳ ኣይተዛረበን ሞቱ ድማ ኣብ መስቀል ነበረ ወንጌል ማቴዎስ 17 ማቴዎስ 27 ቁፅሪ 14 እቲ ሽሙ ብዙሕ ክሳዕ ዝገርም ንሱ ሓንቲ ቃል እኳ ኣይመለሰን ምዕራፍ 2 ቁጥሪ 5 9 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃለኹም ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምንዛዕ ኣይረኣዮም መልክዕ ባርያ ወሲዱ ርእሱ ኣሕሰረ ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳብ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንክብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ከኣምን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙ እውን ዝሃቦ ስለ ቃላት እግዚአብሔር ይመስገን አሜን ኣብ ቁጥሪ 30 ዘለዋ ንባባት ናይ መጽሓፍ ቅዱስ ማማሙሉ መልእክቲ ጳውሎስ ናብ ሰብሮሜ ምዕራፍ 4 ቁጥሪ 25 መምህር ትምኒት ዘሰይም መልእክቲ ጳውሎስ ናብ ሰብሮሜ ምዕራፍ 5 ካብ 12 ክሳብ 21 ንባብ ቁጥሪ 30 ካብ መስቀሉ ናብ ሲኦል ምውራዱ ነቶም ብሓጢኣት ኣዳም ኣቦኦም ኣብ ቤት ማእሰርቲ ዝነበሩ ጻድቃን ፈትሐ በቲ ናይ ሓቂ ትንሣኤው ድማ ኣተንስኣና ኣብ ደገ ንስሓውን ከፈተልና መልእክቲ ሮሜ ምዕራፍ 4 ቁፅሪ 25 ንሱ ብሰረ ሓጢኣትና በጃ ተዋሃበ ስለ ጽድቅና እውን ተንስአ ስለ ቃላት ክብሪ ምስጋና ይኹን መልእክቲ ጳውሎስ ናብ ሰብሮሜ ምዕራፍ 5 ካብ 12 ክሳብ 21 ስለዚ ከዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ ብሓጢኣት እውን ሞት ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁፀርን እዩ ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩን ሰልጠነ ኣዳም ከዓ ምስሊ እቲ ዝመጽእ እዩ ግናኸ እቲ ውህበት ጸጋ ክንድቲ ኣበሳ ኣይኮነን ብኣበሳ ሓደ ሰብኣይ ብብዙሓት ሞይቶም እሞ እቲ ጸጋ ኣምላኽ እውን ውህብቶን ብጸጋ እቲ ሓደ ሰብኣይ ማለት ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ እቲ ውህበት ከዓ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን ፍርዲ ካብ ሓደ ንኹነኔ መፀ እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መፀ ሞት ብኣበሳ እቲ ሓደ በቲ ሓደ ካብ ገፀ እቶም ትርፊ ጸጋን ውህበትን ጻድቃን እተቐበሉ ከዓ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ከምኡ ከዓ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመፀ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መፀ ኣበሳ ምእንቲ ክዓዝሲ ሕጊ ኣተወ ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ ከምቲ ሓጢኣት ብሞት ዝገዝአ
ጸጋውን ከምኡ ብኢየሱስ ክርስቶስ ጎይታና ብጽድቂን ዘለዓለም ህይወት ክገዝእ እዩ ኣሜን ኣሜን ቃል ሕይወት ተስማዓልና ኣብ ቁጥሪ 31 ዘለዋ ንባባት ኣዴና ኤልሳቤጥ ወንጌል ማቴዎስ ምዕራፍ 6 ቁጥሪ 9 ወንጌል ማቴዎስ ናይ ሓድሽ ኪዳን መጀመርታ ደላ ጽሕፍቲ እያ ብማቴዎስ ይጅምር ሓድሽ ኪዳን ወንጌል ማቴዎስ ምዕራፍ 6 ቁጥሪ 9 ሓንቲ ጥቕሲ ጥራያ እሺ ሓፍትና ሉላ እንኳዕ ብሰላም ኣተኺ እንኳዕ ብሰላም መጻኺ ነፃ እንድሕርሃል ወንጌል ማቴዎስ ምዕራፍ 25 ቁጥሪ 4 እዚኣ እውን ሓንቲ ጥቕሲ እያ እሺ ቀፂላ ደላ ንባብና ማማ ትርሓስ መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ቁጥሪ 16 ሓንቲ ጥቕሲ እያ እዚኣ እውን ቀፂላ ደላ ንባብና ማማ ሂወት ዕብራውያን ምዕራፍ 2 ካብ 11 ክሳብ 14 መልእክቲ ጳውሎስ ናብ ሰብ ዕብራውያን ምዕራፍ 2 ካብ 11 ክሳብ 14 ንባብ ቁጥሪ 31 ንኣብ ኣብ ሰማያት ዘለኻ ኣቦና ኢልና ክንጽውዖ ፍቓድ ሃበና ኣሕዋቱ ሰመየና ብስጋን ብደምን ከዓ ምሳና ሓደ ኮነ ኣዴና ኤልሳቤጥ ወንጌል ማቴዎስ 6 ቁጥሪ 9 عندنا لكم هو حج متى نسخة كمزي لكم دعاء صليو أب سمايات تنبر عبونا سمكاي قدس من قصتها تمتصا بقى نسايا قصلا تشعتي أتبل دلا هو تشعت ترى واي أب سمايات تنبر عبونا سمكاي قدس من قصتها تمتصا هو ساعة هو حصيرة مود حني عن كذا نوح كبكني يا ثالث ماتيوس إسران هرش ماتيوس إسران حمشتن فدي 4 إتن نقص كابزوم نقصات السي أحواتي نحاد زجبركمو نعاي كم زجبركمو بحق قبلكم الله إلو يملس اللهم رومي مشمونته 16 ولد أملاح مهانكم كأتي منفس بعلو إيو مس منفسنا كوينو زمسكر آمين اوكي عبراويان معرض كلته كاب 10 حدث ك 10 4 إتا 10 حدن 10 خلتم بحنسابين زلوا مالت إتي زقدسن إتم زقدسن كلاتهم كاب حدا يوم بزي مغنيات زخاء سمكا نحواتك نقرم أب مأخل محبرون كزمر الكاي إلو أحواتي نمبالهم أي حافرن إيو دقيم كا أنا أبو خو كلي كم بحدشون إنه خو أنن إتم أملاخ ذهبني ولدن يبل 10 4 10 6 بحسابين إن بأرسي بحق إن زرئي أبراهام العلو إنبر نملأختس أي العلو من أمه إتم ولد بدمن سجان كاب زحبرس بموت نتي حيلي موت أب إيدو زحازم أنتي خسعرس نسون ديابلوسيوم نتم بفرحة موت بزلو زمنهم ببارنت تحيزم زنبرو كلاتهم حارة من انتخو صيلو نسون بقو حبرهم آمين عليكم تسمعنا آمين كلمة تسمعنا ديكم أبو ترس على سان كل تنزل وانا بابات
ماما رزنت وانجيل لوكاس معرف 14 قطر 4 أدينا إلسابيت وانجيل يوحنس أب حدش كيدان يتام بالرابعيت وانجيل يوحنس معرف 10 كاب 10 خصاب 3 وانجيل يوحنس معرف 10 كاب 10 خصاب 3 اسمع صعتي حره يوحنس أبي أدل القني أب حدش كيدان أفتا وانجيل ماتيوس دنبب كنا دحر ماتيوس ماركوس الله شعو لوكاس شعو يوحنس رابعيت وانجيل يوحنس معرف 10 كاب 10 خصاب 3 الشي ماما مولو قبر هواريات معرف حادة كاب حادة خصاب 10 تقلته يا كون حاوي أنا هاجز أتي له عفتنا ما أزاديخي هو إيش يتصبق مقعب سلامات أخي أمين قبر هواريات معرف حادة كاب حادة خصاب 10 تقلته عدي ليها حكي مش يمكن يخك يا كنا كيف هي هذه حاوي إيش أوكي ممهر تمنيت يغريت مأزا أتي اللي خيوتب لنا الله حفتنا مأزا نعاقه بايه قبر هواريات معرف 10 كاب قصر 4 كساب 4 كلتن زيان حفتنا مأزا قبر هواريات معرف 10 كاب 4 كساب 4 كلتن قبر هواريات كندي حادة معرف 10 قبر هواريات معرف 10 سقع كاب 4 4 كساب كاب 4 كساب 4 كلتن إيش وماما مولو دما قبر هواريات معرف حدا كاب حدا كساب 10 تقلته ماشي نباب قطر 30 كلتن ቅድስትን ንጽሕትን ትንሣኤኡ ምስ ረኣዩ ናብ ሰማያት ዓረገ ኣሰር ሽንካር ኣእዳውን ኣእጋሩን ኣሰር ኩናት ዝተወግኦ ጎድኑን ምስ ዳሰሱ ብድሕሪ ትንሣኤኡ 40 መዓልትን ለይትን ምስኣቶም በልዐን ሰተየን ወንጌል ሉቃስ ምዕራፍ 4 ምዕራፍ 22 ቁጥሪ 4 እዚ ኢሉ 24 እዚ ኢሉ ኣእዳውን ኣእጋሩን ኣርኣዮም شيء عليه تسمع لنا وانجيل يوحنس 10 سقع 30 أوه. إزي مسبلهم كا أداون غودنون أرأيهم أتوم دك مزامرتون نقويتا مس رأيوه تحقسوا شعو يسوس كم بحدش سلام ناخدكم يخون كمتي أبون عايز زلا أخني عنون كمو إلقكم الله بلوم إزي إلو أوف بللهم أمه منفس قدس تقبلوا حاتياتهم نزي حدكم لهم كحدقوا لهم نزي حدكم لهم قنا أي كحدقوا لهم من إيو بلهم يسوس نتوماس كم زترأيو حادي خبتم 10 خلته اتيم من تاز بهال توماس قنا يسوس كمت كلهم مسوعتهم عين برد እቶም ካልኦት ደቂ መዛሙርቱ ከዓ ንጎይታ ብኢና የበልዎ ቶማስ ግና ኣሰር እቲ ሽንካር ኣብ ኣእዳዉ እንተዘይረኣኹ ኣጻብዐይ ድማ ኣብቲ ዝተሸንከረ እንተዘይእተኹ ኣብ ጎድኑ እውን ኢደይ እንተዘይእተኹ ኣይኣምንን እየ በሎም ድሕሪ 8 መዓልቲ ከዓ እቶም ደቀ መዛሙርቱ ከም ብሓድሽ ኣብ ውሽጢ ቤት ነበሩ ቶማስ እውን ምስኣቶም ነበረ መዓፁ ተሸጊሩ ከሎ ኢየሱስ መፀ ኣብ ማእከሎም ደው ኢሉ እውን
ሰላም ንኣኻትኩም ይኹን በሎም። ድሕሪዚ ከዓ ቶማስ ኣጻብዕትኻ ድሕሪዚ ከዓ ንቶማስ ኣጻብትኻ ናብዚ ኣምጽእ ኣእዳዊውን ርአ ኢልካ ናብዚ እመጽእ እሞ ናብ ጎድነይ እትዋ ኣማኒ እምበር ዘይኣማኒ ኣይትኹን በሎ። ቶማስ ከዓ መሊሱ ጎይታይን ኣምላኸይን በሎ። ኢየሱስ ከዓ ስለ ዝረኣኻኒ ኢኻ ዝኣመንካ እቶም ከይረኣዩ ዝኣምኑ ብፁዓን እዮም በሎ። ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ነበረ። ተወዲኣ ድያ? وقطر 30 እወ مش ኣብ قال ቅድሚ تسمعنا ነበረ። ቃልኩም ንህይወት የስምዐና ኣሜን። ቃል ሕይወት የስምዐና። ግብረ ሐዋርያት ምዕራፍ 1 ካብ ፍቕዲ 1 ክሳብ 12 ቴዎፍሎስ ብዛዕባ እቲ ኢየሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሕፈልካ ኣለኹ። ክሳዕ እታ ዝዓርገላ መዓልቲ ነቶም ዝሓረዮም ሐዋርያት ብመንፈስ ቅዱስ ምስ ለኣኾም ድሕሪ ስቅያቱ 40 መዓልቲ እናተረኣዮምን ብዛዕባ መንግስቲ ኣምላኽ ከዓ እናነገሮምን ብብዙሕ መፈለጥታ ህያብ ምዃኑ ርእሱ ከም ዘረኣዮም ጽሒፈልካ ኣለኹ። ምሳታቶም ብሓንሳእ ከዓ ዮሃንስ ብማይ እዩ ዘጠምቕ፣ ንስኻትኩም ግን ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ ነቲ ኻባይ ዝሰማዕኹምዎ ተስፋ ኣቦ ተጸበዩ ኢሉ ከዓ ኢየሩሳሌም ከይወፁ ኣዘዞም። ሽዑ ተኣኪቦም ከለዉ ጎይታ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ ኢሎም ሓተትዎ። ንሱ ከዓ በሎም ኣቦ ብስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ምስ ይወርድ ግና ሓይሊ ክትቅበሉ ኣብ ኢየሩሳሌም፣ ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም። እዚ ምስ በለ ድማ እናረኣይዎ ዓረገ። ካብ ዒንቶም ከዓ ደበና ተቐበለቶ። ንሱ ክዓር ከሎ ንሳቶም ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ እተኸድኑ 2 ሰብኡት ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማያት እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡን ገይሩ ከዓ ክመጽእ እዩ በልዎም። ሽዑ ደብረ ዘይት ካብ ዝበሃል ኢየሩሳሌም ከዓ መገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ተመለሱ። ለቓላት ክብሪ ምስጋና ይኹን። أتنا معزة ሕራይ ዲያቆን ሓወይ ክብሪ ንኣምላኽ ይኹን። ወንጌል ሐዋርያት ግብረ ሐዋርያት ግብረ ሐዋርያት ካብ 10 ግብረ ሐዋርያት 10 ካብ 4 እስካብ 4 ክብሪ ንኣምላኽ ይኹን። ንዑ ኣምላኽ ኣብ ሳልሰይቲ መዓልቲ ኣተንስኦ ክገሃድ ከዓ ሃቦ። ንኣና ምስክር ምእንቲ ክኸውን ኣምላኽ ቅድም ዝሓረየና ንዓና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኩሉ ህዝብስ ኣይተጋህደን። ኣምላኽ እውን ንህያዋንን ምዉታንን ክፈርድ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ኣሜን ኣሜን። ለይ ዲያቆን ሓወይ علي وتسمع لنا ኣሜን
ኣብ ቁጥሪ 33 ዘላ ንባብ መምህር ትምኒት ወንጌል ማቴዎስ ምዕራፍ 26 ካብ ቁጥሪ 28 ካብ 30 ቅዱስ ወንጌል ንደቀ መዛሙርቱ ኣነ ኣብ መንግስቲ ኣቦይ ምሳኸትኩም ኣሐዲሰ ክሳዕ ዝሰትዮ ካብዚ ጽማቕ ወይኒ እዚ ኣይሰትን የበሎም ኢሉ ከም ዝመስከሮ እዩ። ወንጌል ማቴዎስ 26 ካብ 28 ክሳብ 30 እሺ ወንጌል ማቴዎስ ምዕራፍ 26 ካብ 28 ክሳብ 30 27 ብሓንሳ ኣለዋ። እሺ ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኩም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳብ ዝሰትዩ ካብዚ ፍረ ወይኒ እዚ ከቶ ከምዘይሰቲ እብለኩም ኣለኹ። መዝሙር ምስጋና ምስ ዘመሩ ናብ ደብረ ዘይቲ ደይቡ። ኣሜን። ቃል ሕይወት ተስማዕልና ሕጂ ናይ መወዳእታ ንባብና ክትከውን ኣብ ቁጥሪ 34 ንባብ የብልናን ኣብ ቁጥሪ 35 ንባብ ካብ መጽሓፍ ቅዱስ ንሓፍትና ሉላ ክህበየ ድሒራ ኣትያ ሓንቲ ስለ ዘንበበት ግብረ ሐዋርያት ምዕራፍ 2 ካብ 24 ክሳብ 32 ግብረ ሐዋርያት ምዕራፍ 2 ካብ 24 ክሳብ 32 ንባብ ቁጥሪ 34ን 35ን ጎይታና ኢየሱስ ክርስቶስ ንደቀ መዛሙርቱ ኣነስ ኣብ መንግስቲ ኣቦይ ኣሐዲሰ ክሳዕ ዝሰትዮ ካብዚ ጽማቕ ወይኒ እዚ ኣይሰትን እየ ዝበሎም መስተ እዚ እዩ። ንዝኾነ ሰብ ብድሕሪ ትንሳኤ ስጋዊ መብልዕን መስተን ከም ዘለዎ ከይሓስብ ንጎይታና ድማ ብስጋኡ ምብስባስን ለውጥን ከም ዘለዎ ከይሓስቡን ትንሳኤ ስጋኡ ከጽድቕን ግና ነዚ ገበረ። ኣስተውዕሉ ከመይ ብድሕሪ ትንሳኤ ስጋዊ መብልዕን መስተን የልቦን። ግብረ ሐዋርያት ምዕራፍ 2 ግብረ ሐዋርያት ምዕራፍ 2 ካብ ቁጥሪ 25 24 ኦኬ ሞት ሒዙክ ኦኬ ስለዘሎ እግዚአብሔር ኣተንስኦ ዳዊት እውን ብዛዕባኡ ከምዚ ይብል ንእግዚአብሔር ካብ ቅድሚ መሪኦ መስመር ወፂኣት ካላ መስለኒ አይስም ኣለኹ ዶ ሓፍትና ሉላ? እሺ ሕጂ መፂ ድምፂ ወፂ ክፀኒሕ ኣረሽ ጅምራ ሙሃመድ ጀመርታ እሺ ኦኬ ግብረ ሐዋርያት ምዕራፍ 2 ቁጥሪ 24 ስጋብ 32 ሞት ሒዙ ክጸንዕ ስለ ዘይከኣለ ከዓ እግዚአብሔር ምእሳር ሞት ፈቲሑ ኣተስኦ ዳዊት እውን ብዛዕባኡ ከምዚ ይብል ንእግዚአብሔር ኩሉ ሻዕ ኣብ ቅድመይ እሪኦ ንሱ ብየማነይ ስለ ዘሎ ከዓ ኣይናወፅን እየ ስለዚ ልበይ ተሓጎስ ልሳነይ ከዓ ዕልል በለት ስጋይ እውን ብተስፋ ክነብር እዩ ንነፍሰይ ኣብ ሲኦል ኣይተሓድጋን ኢኻ ንቅድስናኻ ድማ ኣብ መቃብር ክብስብስ ኣይተሓድጎን ኢኻ ንስኻ መንገዲ ህይወት ኣፍሊጥካይ ምህላውካ ድማ ብተሓጓስ ክተጽግበኒ ኢኻ እቶም ኣሕዋትና እቲ ርእሲ ኣቦታትና ዝኾነ ዳዊት ከም ዝሞተን ከም ዝተቐብረን መቃብሩ ከዓ ክሳዕ ሎሚ ኣባና ከም ዘሎ ኣራፅና እንነግረኩም ኣለና ንሱ ነቢይ ስለ ዝነበረ እግዚአብሔር ሓደ ካብ ፍረ ከርሱ ኣብ ዝፋኑ ክቕምጦ ምሕላኽ ከም ዝመሓለ ይፍለጥ
ነበረ ነፍሱ ኣብ ሲኦል ከም ዘይትተርፍ ስግኡ እውን ምብስባስ ከም ዘይርኢ ኣቐዲሙ ፈሊጡ ብዛዕባኡ ትንሣኤኡ ክርስቶስ ተዛረበ። እግዚአብሔር ነዚ ኢየሱስ ኣተንስእዎ እዩ። ንሕና ኩላትና ከዓ ናብዚ ነገር እዚ መሰኻኽር ኢና። ቃል ሕይወት የስማዐና። ቃል ሕይወት ተስማዓልና ንሎሚ ምስ ጊዜና ምእንቲ ክንከይድ ንባብ ኣብ ዝረኣኽለና እዩ። ሎሚ ዘንበብናዮ ሃይማኖት ኣበው ናይ ቅዱስ ጎርጎሪዎስ ኤጲስቆጶስ ናይኖሲስ ምዕራፍ 36 ክፍሊ 4 ካብ ቁጥሪ 27 ጀሚርና ክሳብ 35 ኣንቢብና ኣለና። ኣዴና ኣይለዓለም ከዓ እንኳዕ ብሰላም ኣተኽን። ካብዚ ቀፂልና መዝሙር ዝምረልና ንጉባኤ በሰላም ፀናሕኹም። ቃል ሕይወት የስማዓልና። አሜን። ካለ ዘዚ ሃሊ ኣነ ለኽቀድም ግን ካልኦት ነገተን እሺ ኣነ እውን ካሕልፈክ ኣነ እድል ተዝወሃበኒ ደስ ምበለኒ ሎሚ ምዝማር እኳ ኣይክእላነ ካብ መዝሙር ግን መሪፀ መዓዛ ሓፍተይ ክትዝምረለይ ሃቲተ ነይረ እሞ ተዋሂበስ እሺ ፍቃድ እዩ። መጀመርታ ቅድሚ ኩላትና የንኣትየን መምህር ሳራ ኣጋጣሚ ከንብባሉ ኣብ ዘይክእላ ቦታ ስለ ዘለዋ ናብ ንባብ ደይ ተሳተፋ እምበር ምሳና የፀኒሐን ካብ መጀመርታ ካብ ፀሎት እንኳዕ ድምፂ ክንሰማዓና። እሺ ፍቃድ እዩ። ቴንክ ዩ ኣነ እውን ዝምረለይ ሰብየ ክሓስብ ከምኡ ክብል ሓሲበ ነይረ። ክብርና ኣምላኽ ይኹን። በዛ መዓልቲ እዚኣ ኣጋጣሚ ዲቁና ወሲደ 21 መስከረም ብዙሃን ማርያም ሎሚ ትበረኸትካ ድማ ንዓና በፂሑናስ ናይ ብሓቂ እግዚኣብሔር ዝተመስገነ እዩ። ኣነ እምበር ምረልና ከዓ ኣሜን ኣሜን። መዝሙር ኣባኻ ዲያቆኔ ዳሓን ሓፍትና ማዛ ደድሕሪያ ዘምር ንደሓን ክልቲኦም ዘምሩ ንባረኽ ብክልቲኦም ኣነ ኣየበልኩን ኣይተዳለኹም ብዙሕ ዳሓን ሓፍትና ማዛ ዘምረልና ራይ ቃል ሕይወት የስማዓና ዲያቆን ሓወት እግዚኣብሔር ተመስገን ይኹን። ብርክትን ቅድስትን መዓልቲ ነቲ ተሪፉ ዘሎ ዘመን ከዓ ንዓና ዘርእየና ናትካ ይግበረና ንኩላህና። ራይ ሰራሓተይ ካብ እግዚኣብሔር ኣፍሲስለይ ንጹህ ደም ኣውፂእኒ ካብ ፀላም ኣፍቂርኒ ዘለኣለም ይመስገን መድሃኒ ዓለም ትብል መዝሙር ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣፍሲሱለይ ንጹህ ደም ኣውፂኡኒ ካብ ፀላም ኣውፂኡኒ ካብ ፀላም ኣፍሲሱለይ ንጹህ ደም ኣውፂኡኒ ካብ ፀላም ኣፍቂሩኒ ዘለኣለም ይመስገን መድሃንያለም። ኣፍሲሱለይ ንጹህ ደም ኣውፂኡኒ ካብ ፀላም ኣፍቂሩኒ ዘለኣለም ይመስገን መድሃንያለም። ካብቲ ማዕዶ ምስጋሲነ ብሰንሰለት ሓጢኣት ተኣሲረ ጭንቀይሪኡ እቲ ዘይታኸስ ተገሊፁ ንባዕተይ ክሕብስ ኣፍሲሱለይ ንጹህ ደም ኣውፂኡኒ ካብ ፀላም ኣፍቂሩኒ ዘለኣለም ይመስገን መድሃንያለም። ሓያል ከሎ ንድኻም መሪፁ ኣምላኽ ከሎ ብስጋ ተገሊፁ ከድሕነኒ በጃ ኮይኑ ክንዳይ ህይወት ሂቡ ወሲድዋ ሞተይ ኣፍሲሱለይ ንጹህ ደም ኣውፂኡኒ ካብ ፀላም ኣፍቂሩኒ ዘለኣለም ይመስገን መድሃንያለም። ምስ ድኻመይ ሓያል ይኻይሉኒ ፍር ሓያልዩ ኣበራቲዕኒ ከም ሙሉእ ቋፂሩ ንጎደሎይ ተስፋ ሂቡ ኣጽኒዕዋ ነፍሰይ ኣፍሲሱለይ ንጹህ ደም ኣውፂኡኒ ካብ ፀላም ኣፍቂሩኒ ዘለኣለም
يمسكن مدهانيالم ፍቅሪ ፍሉይ ካብ ኩሉ ዝጥዕም ሸኽ መይፀይሩ ኣምፂኡለይ ሰላም ዕቕ ፍዲኡ ከምዚ ጥዑም ህፃን ፈትየ የለኹ ኣብ ትሕቲኡ ምዃን ኣፍሲሱለይ ንጹህ ደም ኣውፂኡኒ ካብ ፀላም ኣፍኪርኒ ዘለኣለም ይመስገን መድሃንያለም ክብሪ ምስጋና ንመድሃንያለም ይኹን ይቀኒየለይ فرحتي زماري ملاختي سمعلنا ثانك يو هذا حتى زماري ملاختي سمعلنا بحق عمت مزمور حفتنا معزا زماري ملاختي يسمعلنا نزا مزمور زمرسكن ممر ساراون زماري ملاختي يسمعلنا متعمني دستبل مز تمرتناون تخيد نقولو على تقويتات تقليل أبيلا تنقر عزيا دستبل باراخيت مزمور يامو زماري ملايت يسمع لنا آمين آمين هاي بابا لنا ليقون الصهجي أنا خاف زمر ولا سمع سمع حتى أرجع اسك زمر مزجيتي أنا تخيد قرب أدي مارم سلا زخنا لومي هو سعالي لنا تبل المزمور نقول يتعلم من الله تبل المزمور كزمري سعالي لنا سعالي لنا سعالي لنا سعالي لنا سعالي لنا سعالي لنا مريم أم أملاكنا مريم أم مهانينا مريم أم أملاكنا مريم أم مهانينا سعالي لنا سعالي لنا سعالي لنا سعالي لنا سعالي لنا سعالي لنا مريم أم بزوهان مريم أم بزوهان مريم أم بزوهان مريم أم بزوهان سعالي لنا سعالي لنا سعالي لنا سعالي لنا سعالي لنا سعالي لنا مريم أم أملاكنا مريم أم نقوسنا مريم أم أملاكنا مريم أم نقوسنا سلام مزموروش مع أملاكنا يا Thank you, thank you. زماري ملاك يسمع لنا آمين زماري ملاك يسمع لنا الشمبار نتا حفتنا معزا دزمرتا كنستنتنا اينا درو حفتنا هانا استنتنو ليخاتلنا لا ملكت باولوس نابسب قولاسيس معراف حادة قطر 13 نسو كاب سلطان صلمات زوصنا نابتا منግስት ፍቁር ወድውን አተወና አብኡ ምድሓና ማለት ሕድገት ሓጢአት ኣሎና ዘሎና እትብል ናይ ኣሰንትኖ ጽብቕቲ ጥቕስሊ ኢኻትልና ኣላ መልእክቲ ጳውሎስ ናብ ሰብ ቆሎሴ ምዕራፍ 1 ቁጥሪ 13 እያ ሓፍትና ሃና እግዚአብሔር ቃለ ሕይወት የስምዐኪ
እሺ ካልኦት እታ መዝሙር እንታይ ትብል ነይራ? ኣፍሲሱለይ ንጹህ ደም ኣውፂእኒ ካብ ጸላም ኣፍቂሩኒ ዘለዓለም ይመስገን መድኃኔ ዓለም ምስ በለት ተኣዝማች እቲ ዝነበረ ቤት ድማ በቃ ድተረፋ ይብላን ጎይታ ዝገበረልና ውዕለት ብሙሉእ ዝርዝር ኣቢላ ኣብታ መዝሙር ጥቕልል ኣቢላ ገሊፃታ ደላታ መዝሙር። ስለዚ ርግፀና ኩላትና ብዙሕ ነገር ክንብል ንኽእል ኢና በዚኣ መዝሙር። ናባኹም እዩ ክቡራት ደቂ መድኃኔ ዓለም። እሺ ማማ ህይወት ናባኽ እዩ። እሺ ኣነ መዓዛ ሓፍተይ ብጣዕሚ ፅብቕቲ መዝሙር ሳሪና ኩልኽን ቴንኪዩ። ኣነ ከዓ ኣብ ዕብራውያን ቁፅሪ ምዕራፍ 9:14 ሲ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ፅያፍ ንኣምላኽ ዘቐረበ ግዳ ንስኻትኩም ንህያውን ኣምላኽ ከተገልግሉ ክንደይ ኣዝዩ ንህልናኹም ካብ ምውት ግብሪ ዘየንፅሆ ምስኣት ኸይድ ኮይና ተሰሚዓት ንበትናቱሲ ንገልገሎትኹን ገለኹን ሲ ናብኡ ክንቀርብ ከም ዘለና ንሱ ካብ ደሙ ንዓና ዝተበጀወ ኢለ ክስታይ ገይረ እያ። ኣልዮ ተስማዕልና ትኽክል። ዕብራውያን ምዕራፍ 9 ቁጥሪ 14 ኣነ ከዓ ሓንቲ ንእሽተይ ቃል ክብል። እሺ ኣዴና ኢና ዓለም ኣብ ቆሎስዮስ 3:1 ከዓ እሺ ደግሚስ ክርስቶስ ተንሲኡኹም እንተ ኮንኩም ሲ ነቲ ክርስቶስ ኣብ የማን ኣምላኽ ተቐሚጡ ዘሎ ነቲ ኣብ ላዕሊ ዘሎ ድለዩ። ክብርና ኣምላኽ ይኹን። ኣሜን። ቃልዮ ተስማዕልና ቆላሲስ ምዕራፍ 3 ቁጥሪ 1 የነታ ከዓ ኣቤ መርጌታ ነታ ካብ ጸላም ኣውፂእኒ ትብል። ኣብ ቀዳማይ ጴጥሮስ ምዕራፍ 2 ቁጥሪ 9 ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾኑ ህዝቢ ኢኹም እትብል ጣዕምቲ ጥቕሲ ሂቦምና ኣለዉ። ቃል ህይወት የስማዕልና። ቀዳማይ ጴጥሮስ ምዕራፍ 2 ቁጥሪ 9 እሺ ምስ ጊዜና ክንከይድ ናብቲ ናይ ንባብ እውን ኣስተንትኖ ስለ ዘለና ኣሎ ዲያቆን ጻፍለካ ትርሓሴ ማማ እሺ ኤፌሶን 5:8 ሓቢራ ምስ 10 ያደላ ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ነርኩም ኢኹም እሞ ብጎይታ ገና ሕጂ ብርሃን ኢኹም። ብጎይታ ዘይሕግሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ኣሜን። ኤፌሶን 5:8-10 ዳ ስጋብ 12 ሓቢራ ነና ትጋ 10 ቀሪት ቃል ህይወት ተስማዕልና። ክብርና ኣምላኽ ናብ ብርሃን ኣውፂና እግዚኣብሔር ደስ ዝብል ጥቕሲ ኤፌሶን 5:8-10 እሺ ሓንቲ ዕድል ክህብ እየ ምስ ጊዜና ምእንቲ ክንከይድ። ኣነ ላትና ሓንቲ ዲያቆን ሃይ እሺ ሓፍትና ኣሉላ ሮሜ 8:6 ናይ ስጋ ነገር ጥራይ ምሕሳብ ሞት እዩ፣ ናይ መንፈስ ነገር ምሕሳብ ግን ህይወትን ሰላምን እዩ። ኣሜን። ቃል ህይወት ተስማዕልና። ሮሜ 8:6 ነቲ ዝተገብረልና ውዕለት ምሕሳብ ማለት እዩ። እግዚአብሔር ቃል ህይወት ተስማዕኪ ሓራይ እምበኣር ናብ ሎሚ ዝተነበበልና ከነንብቦ ፀናሕና ኩልና ናብኡ ከነስተንትን ኢና። ሃይማኖት ኣበው ምዕራፍ 36 ክፍሊ 4 ካብ ቁጥሪ 27 ክሳብ 35 ኢና ኣንቢብና።
إتاز دلهم ما قصري قلت صرخ ندزي أبلوني لعلن تحتي حفظ أبلكو كتم ببوات خليكم دقيمكم. እሺ ማማ ህይወት ናባኸ ኣብዚ ኣኸስተንትና ከለኹስ ከምዚ ኣይደኖ ሕታይ ኣኳ ኣኸስተንትና ኣይኮንኩን ኣብ ዒሳ መጀመርታ ኣብ 27 ዘንበብናያ ኣብታ ኢሳያስ 53 7 ናይናታ ሕቶ ዘላትኒ ኣክቹዋሊ ትርሓስ ሓፍተይ ዘንበበታ እዚ ብፍቓዱ መከራ ዝተቐበለ ኩሉ መከራ ዝተዓገሰን ከም በጊዕ ክጥባሕ ዝመፀን ከምቲ ኣብ ቅድሚ መቃዝቱ ዘይርዛረብ በጊዕ ኣፉ ከይከፈተን ኣብ ኣፉን ሓሶት ዘይተረኽበን እዚ እዩ ኢላ ሕጂ ኣብታ ተኣሽሙ ዝሃብኩምና ኣብታ ናይ ወንጌል መምርሒ ዝሃብኩምና እታ ድቕስሲ ክስሕባ ኣብ ኤስያስ ትርሓስ ሓፍትና ኣንቢባታ ኤስያስ خمسان سلسن كاب شوعة تخسر شعته أول عندي زمزازلو 53 كاب شوعة تسقع شعته حجسي أبتا كل تبيلون ديتوناتو بدم تقليد عندي أبتا تشعته جن قربتي تبرها اللي دليل اللي بتاع وزر تشعته سي إكي زي جبره حاسوت كأ أب أفو زي ترخبه خنسو مقابرو مسرسين جبروه بموت جنا مس حبتامات كوني حجين قطرين ببانيرس ناتا ريفرنس أب ماتيوس 27 كاب 57 سوسان كا مس مسيد ما يوسف زبهال حبتام سبعي كاب أرماتسيا مسئ نسوخ عدم مزمور السوخة دم مزمور يسوس كوينو نبره نسو نبيلاتوس نسو خا ودي مزامورو يسوس كوينو نبره نسو نبيلاتوس كيدو سغا يسوس لمنو شعوخا بيلاتوس كهو عززي يوسف نتسوغو وسيدو بحدش فتح جنزو نرؤسو إلو أب كوحي أب زوقر حدش مقابر أنبرو نتأف مقابر كأ بعايبي إني يعطي وخدي حجر تبر هالي ديلي زلوخسي يا عبزي يوسف مسمتسي سجان سوق أمين نفس سجا وهابني الوسيدو قبير أمين جريزو قبير وقت كوحيلو حجسي تشعتسي بموت جنا مسحفاتهم كوني كتب الكلاس انتاي نختبر هذه تحجي زنببنا ياديا مساديا تقلص يوسف مسيو مقابرو هابني الوزل زبولو ديو ويس انتاتا يا مستيراتا نعناس انتاتا بموتو جن مسحفاتهم كوني نوه إذا أخبره لي دليلو እሺ ኣስተንትኖ ተለና ቅድም ሞንዓን ክንውድእ ኣብ መወዳእታ ካልኡ እንተወሳኺ ሕቶ ክመፅእ ስለ ዝኽእል ኣብ መወዳእታ ትመልሲ መምህርና ክምልሱልናዮም ኣቦታትና ክምልሱልናዮም ቃል ሂወት የስማዕልና ማማ ሂወት ፅብቕቲ ሕቶ እያ እግዚኣብሔር ይርዳእክ آمين قال لي وتسمعني እሺ ጊዜና እንጠቀመሉ ኣራይ እምበኣር ክሳብ ተሓስቡ ክሳብ ትዳለዉ እታ ግዜ ምእንቲ ክንጥቀመላ ስቕስቕ ስለ ዝበልኩም ኣነ ኣብታ ቁጥሪ 31 ዘላ ንባብ ከምኡውን ኣብ ቁጥሪ 35 ክልተ ኣስተንትኖ ኣለዋኒ ኣሕዋቱ ሰመየና ትብል ኣንቢብና ኣብ ንባብ ቁጥሪ 31 ኣሕዋቱ ሰመየና
ክርስቶስ ኣምላኽናን መድሓኒናን ክነሱ ንዓና ግን ኣሕዋቱ ሰሜየና ኣሕዋተይ ኢለና ብስጋን ብደምን ከዓ ምሳና ሓደ ኮነ ትብል ኣዝየ ስለ ዝፈተኽዋ ብጣዕሚ ደስ ስለ ዝበለትኒ እየ ናታ ንዓት መስል ካብተን ዝተነበባ ሰለስተ ከኣታ ኣብ ዕብራውያን ምዕራፍ 2 ካብ 11 ክሳብ 14 ማማ ሂወት ደንበበታ እንታይ ትብል እቲ ዝቅድስን እቶም ዝቅደሱን ኩላቶም ካብ ሓደ እዩ እቲ ዝቅድስ ክርስቶስ እዩ እቶም ንቅደስ ከዓ ንሕና እቶም ምቅዳስ ምንጻህ ዘድልየና ሓጥኣን ድኹማት ሰባት ኢና ስለዚ እቲ ዝቅድስ ክርስቶስን እቶም እንቅደስ ንሕና ደቂ ኣዳም ካብ ሓደ ኢና ስለዚ ክርስቶስ ምሳና ብስጋ ሓደ ምዃኑ ፍጹም ከማና ሰብ ምዃኑ እያ ትገልጽ ማለት እያ ትሕት ኢላ እንታይ ኢላ በዚ ምክንያት ከዓ ስምካ ንሕዋተይ ክነግሮም ኣብ ማእከል ማሕበር እውን ክዝምረልካ ኢሉ ኣሕዋተይ ንምባሎም ኣይሓፍርኒ ኣብ መዝሙር ዳዊት ያደላ እነግሮም ስመከ ለኣህውየ ስምካ ንሕዋተይ ክነግሮም እየ ብምባል ኣሕዋተይ ንምባል እኮ ኣይሓፈረን ንዓናሲ ኣሕዋተይ ኢሉ ይፅዋዐና ኣሎ ክሳብ ክንደይ ርእሱ ኣዋሪዱ ከም ድመፅህ ጎይታ ማለት እዩ ሕጂ ክርስቶስ ኣብዚ ምድሪ ብስጋ ስለ ዝተመላለሰ ከም ሰብ ጌርና ከይንሪኦ እቲ ሰማይን ምድርን ዝፈጠረ እግዚኣብሔር ንሱ ክርስቶስ ብስጋ ሰብ ተገሊጹ ምስ ስጋ ተዋሂዱ መጽ ስለዚ ሰብ ምዃኑ ጥራይ ደይኮነ ሰባት ኮለው መራሕቲ ሃገራት ክንደይ ነገስታት ሓሊፎም እዮም ጎይታ ዳተባህሉ ዳተሰገደሎም ንሰብ ዳረገጹ ንሰብ ዳነኣእሱ ሰብ እኳ እንትኾኑ ከማና ኣቦን ኣደን ዝወለድዎም ግን ነገስታት ብምዃኖም ሃፋትን ብምዃኖም ጥራይ ኣዝዮም ፍሉይ መፀውዕን ፍሉይ ክብርን ዝነበሮም ዝሓለፉ ብዙሓት እዮም ፈጣሪ ግና ስጋ ሰብ ለቢሱ ከማና ሰብ ምዃኑ ከይኣኽሎ ጥራይ ኣሕዋተይ እዩ ድብለና ማለት እዩ ባሮት ኣይበለና ንስኻትኩም ንኣሹ ኢኹም ንስኹም ከምዚ ኢኹም ኢሉ ኣየነኣሰን ኣሕዋተይ ንምባል እኳ ኣይሓፈረን ክሳብ ክንድዚ ትሒቱ ማለት እዩ ክውለድ ክመርፅ ክመፅእ ከሎ ከዓ ንዘር መላእኽቲ ኣይመረፀን ንኻልእ ኣይመረፀን ንዘር ሰብ እዩ ኣልዒልዎ ልዕል ኣቢልዎ ንሱ ተዋሪዱ ምክንያቱ ፈጣሪ ሰብ ስለ ዝኾነ ፈጣሪ ሰብ ብምዃኑ ከዓ ንዓና ከዓ ኣልዒልና ማለት እዩ ምክንያቱ እቲ ሰማይን ምድርን ፈጠረ እግዚኣብሔር ሲ ምሳና ብስጋ ሓደ ኮይኑ ከመይ እያ ትብል ደላ ብስጋን ብደምን ከዓ ምሳና ሓደ ኮነ ትብል ኣብዛ ቁፅሪ 31 ማለት እዩ ስለዚ ክብርና ኣምላኽ ይኹን ኣሕዋተይ ኢልና የዕሩኽተይ ኢልና ክሳብ ክንድዚ ኣቕሪብና ኣልዒልና ማለት እዩ ኣብታ ቁፅሪ 14 እምበኣርሲ ብሓቂ ንዘረ ኣብርሃም ኣልዓሎ እምበር ንመላእክትስ ኣየልዓሎምን እያ ትብል ስለዚ ክብርና ኣምላኽ ንሱ ትሕት ኢሉ ናባና ብምውራዱ ምሳና ብስጋ ሓደ ኮነ መዓረ ኮነ እቲ ቃል ስጋ ኮነ ፀጋን ሓቅን መሊእዎ ከዓ ኣባና ሓደረ ድበላ ከዓ ነዚኣ እዩ ማለት እዩ ስለዚ እዚኣ ኣዝያ ስለ ድመሰጠትኒ ካልአይቲ ኣብ ቁጥሪ 35 ዘላ ንባብ ከዓ ፍታ ናይ መወዳእታ እንታይ ትብል ብድሕሪ ትንሳኤ ስጋዊ መብልዕን መስተን የልቦን ሰሚዕኩም ክትኮኑ ትኽእሉ ኢኹም ኣብ ካልእ ሃይማኖታት ብፍላይ ኣብ ምስልምና ምስ ሞትካ ኣብ ሰማይ ወይ ኣብቲ ገነት ድብልዎ ብናቶም ዝደለኻዮ ብልዒ ዝደለኻዮ መስተ ከም ዘሎ ዝፈስስ መዓር ዝፈስስ ፀባ እዚ ደይበሃል ስጋ ዲኻ ካልእ ዲኻ ደስ ዝበለካ ከም ትበልዕ መስተ ከይተረፈ ኣብዚ መሬት ክልኩል ሓራም ዝብልዎ ኣብ ሰማይ ግን መስተ ከም ዝፍቀድ ምምርዓው ከም ዝፍቀድ መርዓ ጥራይ ደይኮነስ ክሳብ 72 ደናግል ኣንስቲ ከም ዝወሃበካ ዝሰብኮ ሃይማኖት ካልእን ብዙሕ ነገር ንሰሚዕ ኢና እሞ እቲ ናይ ብሓቂ ንሕና እናኣምኖ ክርስቶስ ባዕሉ ዝመሃረና ግን ድሕሪ ትንሳኤ ሙታን ምብላዕ ይኹን ምስታይ ምምርዓው ይኹን ምውሳብ ዝበሃል የለን ኩላትና ከም መላእኽቲ መግብና መስተና ኩሉ ነገርና ምስጋና ኣምላኽ ኮይኑ ናብራ መላእኽቲ ኢና ክንነብር ክብርና ኣምላኽ ይኹን እዚኣ ከዓ ከስምረላ ስለ ዝደለኹ እየ
ኣብ ሰማይ ብልዒ የለ መስተ የለ መርዓ የለ መውሱበ የለ ክብርን ኣምላኽ ሰባት ክነስና ናብራ መላእኽቲ ብደይ መግቢ ምስጋና እግዚአብሔር እናተመገብና ልዕሊ እቲ ዝበልዕን ዝሰትን ልዕሊ እቲ ጣዕሚ ናይ ስጋን ናይ መስተን ናይ መብልዕን ካብኡ ንላዕሊ እናተሓጎስናን ባህ እናበለናን ከም መላእኽቲ ብምስጋና ኣምላኽ ክንነብር ኢና። እግዚአብሔር ነዚ ክብሪ እዚ የብቅዓና። እዚአን እንተናት ያስተንትኖ እታ ግዜ ክጥቀመላ ኢለ ቅሬታ እናባኹም እዩ እንጂ ኣይተዳለና ናይ ሓሰብና ናይ ትብሉን እንትኾኑ ተስፋ ገብር ኣነ ኢልኩም ቀራዶም هيوت يسمعنا ديكون حوي كابزا تبلا تنح كحجسي أبي أنا أحواتيسي مسبل كايا استنتيني من قد سلنا وكذا يزور نيرس أب سنتنا أي بركون دازور كم شالو تيشين كان بيتاي أجي دم تسألنا تنح كذا أزيا بقى أمتي إجابير سن إحنا سمز كل قف قبرنا نقول بقى أحواتهم كونسي بقى بتاعمي أزيا دست بلك زي قبأنا عند غيرنا زي قبأنا لنا زموتهم أحواتي كلنا حجي إذا عالم بملء تسي أبعاد دي كله إجابيهري جي بعين إجابيهر كله يحونا مالتي كله عليت كيف لها ملك كيف لها عبد كيف لها كله بقى كله حوها جن بتأمنت جن أي رخبة كان يحولنا نجار مالتي حجي حوي يكتب له تصنح كن بأمنت كن حوها أيضاً مالتي حجي نقول جن حوي كنبل حوها جن بأمنت لقد جن بأمنتنا في مور حوي حتى كنبل سي حتى أمنتنا زمل كتسي مالتي إلى شو بقى كان ها قريت كلمة حجي كروسوس كمان حواتي كبل معنا زي بلس مسكناي التحوي حتى حجي قال زم حواتنا بروتستانت قال انتهى بدو بزحات شنفر اليوم تيومنا بروتستانت أحواتو نيرهم مهم جبل يترجموا حجي تراجمة كم زي أتبقى بزي مستنتانن ممهارن مستوعلن مقطت آمونتي أم بايبل أبي الله أبي راخب تايبل نيناي ساعات أحواتي نيناي ساعات انتاي بزي مترجم كم أحوات كم زنبرو ودينا أبستن قد مريم ولاد كم زنبرا قال جيرم يقولت يوم كلهم بروتستانت قادي كونه قاليهم كم شنفالات مالتي كابعتهم كوينهم سي فرقهم እጂ ንሕና እዚ ትርጉም እዚ እንተንፈልጦሲ ኣብቲ ናይ ምብላዕን ኣብቲ ናይ ምፍልላይን ኣብቲ ናይ ኣብ ከምዚ እንዲ ዓድኻ ከምዚ እንዲ ዓዱ ከምዚ እንዲዩ ከምዚ እንዲ ኢድካስ ፍጹም ክንገብሮ ኣይግባአናን ነይሩ ኣብዚ እቲ ግን እቲ ቃል ኣምላኽ ብዘይ ምፍላጥ ግን ኣዝዩ ጎዲእና ማለት እዩ ኣብ ሕብረተሰብና ኣብ ኩሉ ዋላ እቶም ንፈልጥ ኢና መፅሓፍ ቅዱስ ዝብሉ ከማን ገለገለ ተዘውትርዎ ትርኢ ኢኻ ገለገለ ኣሕዋት ማለት እዩ እጂ ክንፈላለ ከም ዘይግባአና ኣሕዋት ክርስቶስ ኮይናሲ በቃ እቲ ዓለም ናይ ክርስቶስ እያ ኣቦና ክርስቶስ እዩ ኣሕዋተይ ዝበለና ባዕሉ እዩ እጂ እቲ ነቲ ዝበሎስ ንቕይሮ ኣለና ኣብቲ ሂወትና ኩሉ ይኹን ኣብቲ መንገድና ኣብ ነንሕድካ ከማን ትፈላለ ማለት እዩ እቲ ቅድም ዝፀንሐ እኮ ኣብ ሃገርና ሓወይ ሓፍተይ ዝበሃል እዩ ነይሩ ማለት እዩ እዚ ሕጂ ግን እንዳ ገደደ ይኸይድ ኣሎ እሞ እዛ ቀዚኣስ ኣዝያ ኣገዳሲት እያ ኣባና ትብል ሓስብ ፀኒሐ ካብታ ክትገልፃ ፀንሕካ ዳ ክሊክ ጌራት ንበር ኣብ መንገዲ ከለኹ ኣይተባሃሉላን ማለት እዩ ዝኾነ ቃል ሂወት የስማዓልና ዲያቆን ሓወይ ብርክቲ መዓልቲ ከዓ ሎም መዓልትኻ ዝኾነት እግዚአብሔር ይመስገን ኣሜን ቃል ሂወት ተስማዓልና ሓፍትና መኣዛ ብጣዕሚ ፅቡቅ ኣስተንትኖ ፅቡቅ ኣስተውዒል ከላ ክብርና ኣምላኽ ከምቲ ፈጣሪ እኳ ኣሕዋተይ ድበለና ሲ ንሕና ከዓ ዓድን ካልአን ከይፈለና ኣሕዋተይ ክንበሃል ናሓድሕድና ክንፋቐር ከም ዘለና እንዳ ኣሕዋተይ ዝበለና ክርስቶስ ከዓ ነቲ ብስጋ ኣሕዋት ስለ ዘለዎ ዘይኮነሲ ንኩላትና ነቶም ብእምነትና ኣብኡ ብጎይታ ድመፃና ኣሕዋተይ ከም ዝብለና ኣዝዩ ደስ ትብል ኣስተንትኖ እዩ ቃል ሂወት ተስማዓልና እሺ ካልኦት
ዝተነበበልና ብጣዕሚ ደስ ዝብል እዩ ከም በጊዕ አፉ ከይከፈተ ክሳዱ ንማሕረዲ ከም ደሃበ ህይወቱን ሞት ከም ዝወፈየ ኣብ ክንዲ ሰናይ ክፉእ ከም ዝፈደይዎ ቃል ዝበሃል ከይተዛረበ ኣብ መስቀል ከም ዝሞተ ናብ መቃብር ናብ ሲኦል ወሪዱ ነቶም ኣብ ሲኦል ዝነበሩ ነፍሳት ከም ዝፈትሐ ኣብ ሰማያት ንዘሎ እግዚኣብሔር ኣቦና ከዓ ኣቦና ኢልና ክንፅውዖ ፍቓድ ከም ዝሃበና ብዛዕባ ትንሳኤኡ ብዛዕባ ዓርገቱ 40 መዓልቲ ምስ ደቂ መዛሙርቲ ከም ዝፀንሐ ነቲ ፅዋዕ ክህቦም ከሎ ድሕሪ እዚ ክሳብ ትንሳኤ ካብዚ ከምደይ ሰቲ ከም ዝበሎም ኣዝዩ ደስ ዝብል ሰፊሕ ትምህርቲ ኢና ኣንቢብና እሞ ርግፀናዮ ብዙሕ ነገር ከም ደሓስኩም ከም ደስተንተንኩም ኣካፍሉና راي دياقون أنا قرب حساب ككافي شبي دكتور إدمنا بتاع خطوكر اللازل له نتبي نتي حافشاوي حجز تقسكا يختك حاسبين يرى قنعو خزولو كاب قصري 33 جميرو مستي زبركايو زتت حازة كو انتخونه قرب فليبل أستمتني كا نزنت بي ملكات لك هم تبتتقصد له أما تيوس إسرانش دشتن كاب إسرانش متن كساب سلستن كأزتنبلنا دحر حجي كسا إتا معلتي إتيا أبتا منقستي أبوي مساحاتكم حدش كسا زفتيو كابزي فرويني إزي كتو حمزي ستي إولكم علىخو يبل المحجي نزات أصي أنبيبه بزي مثل سالن أستنتنون عالفان يري قن حدا زي تملس حتون يرني كسا إتام عالتي إتيا أبتا منقستي أبوي بمبالو حسابي نابتا تمس هيوت يخيد مو أخدتلو مسخاتكم حدش كسع زيتيو سلازبل تحطو مستنتان مستنسأنا دو مستاي ألو إيو يبل كمتي أبقو رسالة حمشتن سفير زلوغنا بدحري تنسائي سب كم زولعن كم ستن ولا حدا أي حساب بمبال يمهرنا نزخون سب بدحري تنسائي سقاوي مبلعن مستن كم زلوه كي حسب منست أبويك بهالكلو خا نزل علماوي هيوت زملكت راي زي كونه نقدس مدراوي هيوت ون يملكت يوحنس متمكن قويتانان مدحنان إيس كريستوس دحرت مكتون صومون منقست سيمات قريبا على أمو تنسحو يبلو كم تقويتانا زمهارنها أب سمايات تنبر أبونا خنصلي إنكلنا فقدك خمتي أب سماي كمون أم مدريخون نبل كمون قويتانان مدحانينان إيسوس كريستوس أب لوكاس 10:21 حدن فريساويان منقس أملاخ معس مصء إلو مسحاتتو نسو منقس أملاخ إنها أوشتقهم على أمو منقس أملاخ سي بمتحللاو أيتمصئنيا إنها أبزي ويس أبتي زبلاون يلبون إلو ملسلهم سلازي منقس أملاخ أبلبنا كنقس لتدمتصئ كبكعنا እግዚአብሔር ጸጋኡ يبزحلنا نباها دياقون آمين قال تسمع لنا صبغ استنتنو صبغ مبري دكتور كفلاي እግዚአብሔር يخبر لنا
الشمبار مسار بعن كلتن دقيق كوين الله نتا زتوابت حتو نتا استحتت حتو كملوا سلنا يوم ممرنا بمرجيتا نابقوم قبلكم بدهرياني شي جيزي ترخيبنا نحادا خلتا عدل كهبيه بدهريو عبونا أبي ملاك سلام حافشا مبرهن مخرن صلوتن جيروم كعطولنا مدرخنا بابونا الهيوت يسمع لنا كلهم حزب እግዚአብሔር كساب الساعة زعق بدحن سلام عاقبو بز قدوس أገልግሎት كنراخب زفقدلنا لولا بحري فتارينا ناي بحر مسغانا بصحيو نزتفقدل ليك بلبي يمسجن تحتو حبتنا هيوت زحاتات تحتو كاب خمت سمعنا خبتن بيت إسياس معرف 53 قصري تشعتها قال بقالا من البات سيم ببناء ويشع زي نبرنا ختم بباخلان كينه هلم انتي كي زي قبره حاسوت كعب أخو زي ترغب خنسوس مقابرو مسرسي أنقبرو بموتو قنا مسحاب تامات كونه أتمن الجنتاي مالتي مقابرو مسرسي أنقبرو مالت التاريخ انتاي زمهرنا أماتيوس عسران شوعاتن كاب شوعات تغساب عسرت ترأنا وانجيل ماتيوس معرف عسران شوعاتن كاب شوعات تماخيروم مقابرا قايس زخون قرات سرح مريت بؤو تشايتو سلزخا اتا قرات كسع لومي قرات دم تبهالالا اتب نبي ارمياس واقات دك اسرائيل زقام قملو قام 30 قرش وزودو كم تقزابير زاززني نقرات سرح مريت هابو التبهله شعو تفزمي جتارستي مقابرو مسرسيان قبرو سلازي أبوانجل يوحنس مقابرو مسرسيان قبرو نتبل إذا قرات دم عدي قملو وبتخكل قرات دم تعديقو حج مست مقابرو قن بخميز تحاز أبوانجل يوحنس معرف 10 توت الشعاتة وزر 10 شوعتن 10 شمونتن وانجيل يوحنس معرف الشعاتة قصري 10 شوعتن 10 شمونتن مسقلو صيرو خا قرن قرار اسي ناب تبحال سفرا بابرايست دما غلغوتا تبحال وصه ابا سقلو كلت خالو دما مسو حدا بت حدا بتون يوسس ما اخلوم سقلو ابتيز تبارخ مقابر ايهوداويان ليواويان زقبرلو مقابر أو كقبر أي فقدون مخنياتو زي مرقم أبتقدس بوتانا قبر قبو أيكونن زبل سنة حساب بحزوهم سلازي قويتا إسكريسوس كاب كتما يروساليم وزاي أو وزاي تسقيلو مالت أب إبراويان معرافة 10 وثلاثة قصر 10 خلطان تاي زبل إبراويان 10 توكلته إبراويان 10 3 قصري 10 توكلته كده سلازي يسوس بدمون حزب مقدس يلو أب وصاي كتما أو وصاي ختما مكراس أجابي نتات مسد عن دللو نمبر أبزت نبر كتما يبلنا نمو حجز عرفو تسكيمنا ناوصا سفر ناو نسائي سلازي سلمنتا يومن نساتهم ناي مرقم سبي حاتياتنيا سبي عماسي إلوم يومن كابت ختما كابت تبارخ بوتان نساتهم مقابر ناي قناعات ناي أمن تزبلو زوز وزلو علامة أملاخ كان تاي نيروي علامة أملاخ أدامن هوانن حاتيات بمسرحهم كابوتهم كاب سفرهم وزيهم سلازنبرو
نابت بوتوم نخملس كحسا ايومان اب نفس وكف ناي سيطان كفات علامة املاخ زي كير علامة املاخ اللو مالين سلازي ناتهم بمخنيات حاتيات وسيوم زنبرو نابوتوم نخملس مقابرو مسرسي انكوني سلازي نابتام تام ودا تاتقسي بموتو جنامس هابتامات كوني سلازي اب كلاي كورنثوس معرف شمون تقصرت الشعاتة ጸጋ ጎይታና ኢየሱስ ክርስቶስ ትፈልጥይኹም ንስኻትኩም ብድኽነቱ ምእንቲ ክትህብትሙ ሃብታም ክንሱ ምእንታኻትኩም ደኸ እዚ መቃብሩ ምስ ረሲኣን ገበሩ እንሳዮ ግና ከም ዝኾነ ኢሉ በዚ ሞት ዝኸይዱ ነቶም ኣብ ባርነት ኣብ ሞት ዝነበሩ ሓርነት ሰበኸሎም ስለቃላቱ እግዚአብሔር ዝተመስገነ ይኹን ኣብዚ ከኣኽብለኒ ስለዝተፈቕደለይ ከዓ ብልቢ የመስግን ኣውደ ምህረት ንሓውና ዲያቆን መሃሪ የውፍየሎ ቴንኪዩ አባና ቃል ህይወት ይስማዕልና ባሪሃትውለይ ነቦና ቃል ህይወት ይስማዕልና ኣዝዩ ፅፉፍን ንፁርን መልሲ እዮም ሂቦምና ኣብ ገዛና ተንድጠቐስዎን ጠቕሲ ኩለን ተነንብበን ከነስተንትነን ምእንቲ ደጊምና ከነፅንዓን ክንርድአን ተንጠቕሲ ጥራይ ክደግመልኩም እየ ወንጌል ማቴዎስ ምዕራፍ 27 ካብ 7 ክሳብ 10 ወንጌል ዮሐንስ ምዕራፍ 9 ካብ 17 ክሳብ 18 ወንጌል ዮሐንስ 19 ካብ 17 ክሳብ 18 የግሬታ 19 ተባሂላ እንደገና 9 ስለተጠቕሰት ደምሲሰ 9 ቀይርያ ነውን ዕብራውያን 13 12 ዕብራውያን 13 12 እታ ናይ መወዳእታ ምዕራፍ 8 ቁጥሪ 9 ናይ ቆሮንቶስ ከዓ ቀዳመይቲ ዳ ከለይቲ ካልእ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 9 ያ ኣብ ገዛና ነንብባ ንረዳእያ ቃል ህይወት ተስማዕልና ደጊመ ቴንኪዩ እሺ ሓሳብ ተለና ቅልጥፍ ኢልና ንሃብ ራይምባር 10 ጎደል ኮይናላ ሰቅሰቅ ካበልና ናብ ኣቦናን መምህርናን ኣቤ መልኣከ ሰላም ናብኦም ከብለኩም እየ ራእያ ዲያቆኔ ቃለ ህይወት ይስማዕልና ዘመን አገልግሎትካ ድማ ይባርኽ መዓልቲ ክህነትካ ድማ የሪአና ኣሜን ሓቂ ወና ኣበይ መርጌታ እውን ንትሕቶ ብሰፊሑ ዘብርሃኹመልና ዘመን አገልግሎትኩም ይባርኽ ኩልኩም ድማ ካብዚ እተዋሃበኩም ጥቕስታት ከተንብቡ ከምኡነታት ተዘመረት መዝሙር ብጥቕሲ ገይርኩም ሓሳብኩም ዝሃብኩም ኣፍተና መዓዛ ድማ መዝሙር ዝዘመር ከልና ዝማሬ መላእኽቲ የስማዓልና ንኩልኩም እግዚአብሔር ዘመን አገልግሎትኩም ይባርኽ እዚ ሎሚ ክንበበልና ዘምሰየ ኩሉ እቲ ስለናይሉ ጎይታ ዝኸፈሎ ዋጋ ዝተቀበሎ መከራ ዝወረዶ ኩሉ ነገር ዘስተንትን እዩ ቅዱስ ጎርጎርዮስ ፅሒፍልና መመሊስካ ክሰምዖ ከለኻ ድማ እቲ ቃል ይሕደሰካ እዩ እሞ ዋጋና ፈሊጥና ናብቲ ዋጋ ዝኸፈለልና ጎይታ ድማ
ዘጠምት ይግበረልና ኣብ ቁፅሪ 29 ኣነ ንእሽተይ ከስተንትን እታ ቁፅሪ 29 እንታይ እያ ትብል ክሳዕ ሞት ዝበፅሕ ብኩሉ ተዓገሰ ግናኸ ሓንቲ ቃል እኳ ኣይተዛረበን ሞቱ ድማ ኣብ መስቀል ነበረ ኣብ ወንጌል ማቴዎስ ምዕራፍ 24 ቁፅሪ 13 ብዛዕባ ዳግማይ ምጻቱ ንደቀ መዛሙርቲ ንጎይታ ክሓትዎ ከለዉ እቲ ኩሉ ኣቀዲሙ ዝኸውን ምልክታት ምስ ነገሮም እዚ ክሰምዑ ኢኹም ከምዚ ክኸውን እዩ ረኣዩ እሞ ኣይትሰንብዱ ኢሉ ኩሉ ምስ ነገረ ኣብታ ቁፅሪ 13 ብምንታይ ገይሩ ዓፂዋ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ ኢሉ ሕጂ ትዕግስትና መዓስ ዝረአ ዘይዕግስ ፈተና ዝኾነ ነገር ክረክበካ ከሎ ትዕግስትካ ዝፍለጥ ኣብ ሰላም ኣብ ጥዕና ኣብ ረህዋ ኣብ ፅቡቅ ነገር ኣይኮነን ትዕግስቲ ዝግለፅ ትዕግስቲ ዝግለፅ ኣብ ምንታይ እንድሕር ኢልና ኣብ መከራ ኣብ ፈተና ኣብ ሽግር እዩ እቲ ኩሉ ጎይታ ዝተንተኖ ኣብ ወንጌል ማቴዎስ ምዕራፍ 24 ኩሉ ዘፍርሕ እዩ ህዝቢ ናብ ህዝቢ መንግስቲ ናብ መንግስቲ ምንቅጥቃጥ ምድሪ ፌራ እምየት ኩሉ ክኸውን እዩ ምስ በለ እቲ ክሳዕ መወዳእታ ዝዕገስ ግና ክድሕን እዩ እቲ ኩሉ ዘፍርሕ ዘሰንብድ ዝፋታተን ክትርኢ ክትሰምዕ ከለኻሲ እንታይ ክትገብር ክትዕገስ ግድን ክኸውን እዩ ግን ንኩሉ ብትዕግስቲ ክትቅበሎ ብትዕግስቲ ንዝተቀበሎ ብትዕግስቲ ንዝሓለፎ ድማ ንሱ ክድሕን እዩ ኢሉ ኣምላኽ ትዕግስቲ ይሃበና ጎይታ ተዛሪቡ ጥራሕ ዘይኮነ ትዕግስቲ ድማ ኣበይ ይርኢና ኣብዛ ቁፅሪ 29 ዘንበብናያ ክልተ ጥቕሲ ኣለዋ ተቐዳመይቲ ወንጌል ማቴዎስ ምዕራፍ 27 ቁፅሪ 14 እያ እቲ ሹም ብዙሕ ክሳዕ ዝግረም ንሱ ሓንቲ ቃል እኳ ኣይመለሰን ክብሪ ንኣምላኽ ይኹን ሎሚ ሰብ ዘረብኡ ከይወደአ ከይሰማዕና ንምምላስ ህውኻት ኢና ቃል ኣምላኽ ግና እንታይ እዩ ዝብለና ንምስማዕ ቅልጥፋት መልሲ ንምሃብ ድማ ደንጎይቲ ይኹኑ እዩ ዝብለና እቲ ኩሉ ዝመፅእ ዝነበረ ምስክር ሓሶት እቲ ኩሉ ብክርስቶስ ዝዝረብ ዝነበረ ፀለመ ኩሉ ክዝረብ ከሎ ጎይታ ሓንቲ ቃል ኣይበለን እቲ ሹም ክሳዕ ዝግረም መኒቲ ሹም ጲላጦስ እዚ ኩሉ በኣኻ እናተዛረቡ እዚ ኩሉ እናበሎኻሲ ሓንቲ ቃል ደኳ ኣይትምልስን ኢኻ ኢሉ እውን ንሱ ዓቲትዎ እዩ ጎይታ ግና ስቕ ንዓይ ከይትምለሰለይ እንዲኻ ኣነ እኮ
دلتي كجبركاي خليلو بيلاطسون تمكحو أبزي أقوم قويتان تايلو كابل على انتزي وهابا كاسي قبل علي سلطان أي محلو كان نهرو إلو أما نحنا خابزي انتا إنا نمهر اتشم كساع زقران حنت قالوكا أيبلن أب فيليبي معرف كلتين كاب حمشتين زتز حفلناون إتي أب كرسوس إيسو زنبر حساب أباخاتكم يهلكم مسبلة نسو بملك أملاك نسو نتمعر أملاك مخانو كم من زع أي رأيون ملك عباريا وسيدو رؤسو أحسره سبون مسألة بنبرتو كم سب كوين ترخبه رؤسو كسعمت أتحته كسعمت أم مسكال قادعة تعززين كبرن مسغانان نعملخ يخون مخنياتو تعقستي عقلي واقابقلي يبلو ولدناول نسو بملك أملاك نسو نتا معر أملاك مخانو كم من زع أي رأيون نعنا خبلسي ملك عباريا خمز وسده اتخبر سلينا كبل رؤسو كم زحسره بنبرتو دما بجاك حطياتنا أنا مسألة كم سب كوينو ترخبه رؤسو دما كسع موت أتحاته كسع موت كأ أم مسك القادة تأززه حكي إذا كله أب كرسوس كورد كله كل بمنتا ينرو بعقلي هوريا بيتروسون أفي كفتن النابلة بزح عقلنا كرسوس بزح أتأوز بحال زنبرة زورد دنبرة ملسي كم زي هابه ملسي كرسوس كواد أزقر منيرو أم مسكال كوينو أبو يزقبروا أي فلتن يا ماما أي تحزن لهم كابتي خمت مقدماي زتمهرنا يو شوعته قالت ونجل حدا خاو ونجل لقاس معرف أسران سلسان قصر سلسان أربعة أو أباس ريلمو بزا إيا أمرو يقبرو أو أبو يزقبروا أي فلتن يا ماما حدا قال لهم نتخلو أو أزور هذا أفي كفتن تعقسوا نمسفعة تعقسوا نموقعة تعقسوا نحلنق تعقسوا أخلي الإشاق المنفعة تعقسوا من رقدك سبات أب قصوا نقبل تفكوا بلولو تعقسوا كدانو قنطيتهم عرقانو خوصوا كله تايغورو تعقسوا اتم كله أبو إذا قف عزي زقبارو دما مودعتا سلياتهم كل من عفو كم زخفته أبو يزقبرو أي فلتني ماما حدا قال لهم أي تحزن لهم أما نحنا دما كابت بزح كبهال الناس أنحي حانتي وسيدة سادما تعقستي معقاس مالت قليل نقر يكونن قدف نخمزي قويتا كله زوردو تعقستسي نصبق نقرون عقل تعقستن تمسقنن يدلي ايو أما أملاخنا ناي تعقستي منفسو يعدلنا
تخسع موداتا زعقس نسو كدحن ايو نخلو زمتص سباتنا كم كريستيانات كم دق كريستوس زخونه نجر حميت صلمه مغوز زيكونه وقسا نعدا زيكونه حميت صرفي مقبال زيكونه مسواق كغاطمنا يخئليو ناي بحقي ناي كريستوس كوينا انت تتغعزنا ግን ሁሉ ብምንታይ ክንቀበሎ بعقلي بتعقستي الناس عرفوه زي صرفه نقول دما زتعقسه نحنا دما كمتي اب ابراويان 12 قصر خلتن تاي زبلنا نابتي حفرات نعقو سلاتب قدمي إزالله حاقوس إلو مسكال التعقسن أبي من أملاخ التقمتن جمار امنتنان دمداميان إيسوس نتأمت نحفرات نعقو نتي أم مسكال سلينا الواقع زخفولو دما كم حاقوس تقبلو زتا حقسي بزي مسحالفة دما أبي مان أملاخ زتقمته جمار امنتنا دمداميان إيسوس نتأمت مو أملاخنا أملاخ من تايو أملاخ عقلي أملاخ تعقستي إيمو نابت جمار امنتنا دمداميان زخانة أملاخ تعقستن أملاخ عقلن نابوخن تأمت دما زيابيهر نخلنا يحقزنا سنخل زيابيهر مسقانا يبصحيو نخلكم دما زمن أقلقلتكم يبارخ كم وين حفتنا هيوت كم مقشاخي انكوا أملاخ بدحان تملسكم كلهم زقشو وغناتنا نابرحو نابقروا دما زيابيهر كم مقشاهم بدحان ملسلنا مدتنا قلت كنعزو قالي وتسمع لنا بونا امين قاعده حنصنحهم كلهم سما اب وولد منفس قدوس هذا املاك امين من سلام صلوت كم بحدش كل زحج بير من بقيتانا مدحنا يسوع كريستوس من سلام دحنت كل زخانات قدس بيت كريستيان دمنا لنا قبل على حزب المؤمنان بزح سلام كب كل سلام سلطان زلو እግዚአብሔር አምላክና እዩ من سلام صلي بسماء تنبر ربنا سنكاي قدس መንግስታት امصا ጻድቃን ታብ ሰማይኩም ድማ ምድሪ ይኹን ንዕለት መግብና ለማሃበና احنا نزودولنا بدلهم كم دحرقنا لهم بدلنا عسانا لقلنا فقفال احنا ننبر فتنا يتقتولنا نقسن حيلين كبرن زل علمنا تكاين امين اوزت يا مريم ناي قدس جبريل ملا سلام تا سلام لكله كلنا هاد نقولي خد سيغاون نقولي خي ادي جابير صوات قويتا سراوي سلام لكله نسخي كاب انس برفتي في فركرس فم برخي ومل تصقا جابير مساخي اوفيس تدش بالكي حاتياتنا خسر يلنا نفت ودخ يس كرسوس منتانا حرت لمن لنا امين ونقول تحجيا بير نلبنا كان مال كان لنا ونقول سلام سلام هبنا كل كان خم اوجابيرات لنا صقخو نفسنا يكخن فلت بعد امنا خيبنا كل اسم كان سمن نصوعنا لنا اب سماء ذل خنسخ سلام كعب نفس كلنا عدر ابز عالم زمن ورم سلام حلو كل مرحتن سبس الطعم بقول اسم كا سلام حبهم اب دريانا ذل مكان تعذاب كمخرها ام تاونا موصانا ذل غراوتنا بقول سلام حلوهم بودعن بقنعن يوت كنبرن بكل سنة يملكوا دما ناخاني جابير مفرح بياونت كنكبن كريستوس مسؤول منفس قدسن مسكانا صنعتهم بوزلك على من كل سعن نزل على امين ارى املاخ محرن رب حالا املاخ ربنا ساعات ما عالت زبارك لنا قدس جابير املاخنا ساعات زم شجي ادم بارك لنا صلنا يصلوت ابكن مخاز بصح غبرلنا كن مهارو صنحنا قال كادما كله سلنا لك زخفل كاي واغا تبجخلنا كل دما ابانا خورد قبو تقبل كلنا إنا خن محرم سينامو كل جزيه
أملاخنا اتواقع زغفل كالنا نعوء الناس سنتنا نباخانا واقع زغفل كالنا نات أمتنا بعقلي بتعقستي بفقري بسلام كنبر جابير أملاخنا حجون كم قالك هنبر نسخ حق زننا نسمعات رح ديكونس كنبرلو كنمالالسلو كنا قبره نقبرلو قرنا نصدقلو قرنا ما قصكا نريلو مودعتنا نصبقلو سخ حق زننا لسك جابير أملاخنا توخ زل عالمنا دما سلام كاولدلنا أب حمام زلو أب صلوات ذكرنا زولنا أسماتهم نفلتهم زي نفلتهم نسخان كلهم تفلتهم إخا يمان برهان تسفى السلاسية هاي السلاسية ولت جبريل عبان كلهم دما احنا أسماتهم نذكرهم زي نذكرهم نفلتهم زي نفلتهم سلا كلهم حمومات جابير أملاخنا سقاي مقلل سبارم تسجن قسلم زنن حاوية من مسجان أبقالنا أب حزن زلو سنن علنا إذا لسينا متشنقو زلو المعنى برخة أملاخي خمو الكايد برخة زرق حملهم سرعات فتح لنا يوفروا دحان يتولنا يقشوا دحان ملسلنا يولدنا يم كلهم بارخ لنا أنا رما أملاخنا كم محرت كم بدلنا يتخيدنا ودي سمو ودعتو انت تصبق ايمو ما ودعتانا دما تصبق لنا بناي ادينا قدس رنجل مريم امالادنات بناي ملاእخت ترادأنات بناي نبياتنا حوارياتن صادقانن سماعتاتن ጸሎታይ تفلينا معلت مسقال كنذكر كلنا دما املاخنا قبر مسقال كنقبر قال مسقال دما ابتغبار كنوعل صحاب سن سمايات تنبر ربنا سمكا يقدس انقصات مصا بعد كام تعب سماي كم دمام دريخون علات مقبنا لما هبلنا احنا نزودلنا بدلهم كم تحدقنا لهم بدلنا نعوسنا عندقلنا وقفاد احنا النمبر فتنا يتأتولنا من قسن حيلين كبرن زل عالمنا تكائما أمين قوزت يا مريم ناك قدس قبرية ملا سلام لك الله اللي ناخد دنقليخي شقاهون دنقليخي قدي جابير سواء قويتا سراوي سلام لك الله نسغي كاب أنس برختيخي ركر سغم برخيو قوم اللي تتسقى يا بير مساغئيو أو فساتي داسي بالكي أتياتنا سريلنا نفتو ودخي يسوس كريستوس من تانا محرت لمن لنا آمين افتحوا يسري زينو أملاكنا ودان ليس كريستوس كان لك أنا سريحات يا دمساسي أبسا ولدو لبركساتي برهان أنتم أوي كانت وأوي دياكونات إدو أنا سايرو قصانات بسمكمو كونو فتانو ونصحاني يرسينرس كلوان سمات زيو مهارنا كورسس مال 10 تفلتين زيو مهارنا كورسس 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 كمون بنت اجزتنا مريم مهارنا كورسس مال 10 تفلتين بنت اجزتنا مريم مهارنا كورسس بنت اجزتنا مريم مهارنا كورسس بنت اجزتنا مريم مهارنا كورسس بنت اجزتنا مريم هرنكسوس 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 بنت اجزتنا مريم مهرنكسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለየን ኣብ ልዕሊ ኩልኹምን ኣብ ልዕሊ ኣብዘዝ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብርኹ ለይቲ ይግበረልና ቃል ህይወት ይስማዕና ይባርኽ آمين ቃል ህይወት ይስማዕና ኣገልግሎትኩም ይባርኽ ብሩክ መዓልቲ ዓርቤት ይክፍለና ኩሉ كلهم حزب እግዚአብሔር ነዚ ቅድስት ቤተ ክርስቲያን ትህቦ ኣገልግሎት ጊዜኹምን ስራሕኩምን ኣወሃሂድኩም ብኣንቃድዎን ብትብኣትን ክትከታተልዎ ዘምሰኹም
ልዑለ ባህሪ ፈጣሪና አምላከ ቅዱሳን ተብሕቡእ ዝርእስ የተጻድቃን አስበትሁታን ይኽፈልኩም አሜን ከምዚ ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ዝረዳእና ዝደገፈና ንዝመጽእ ጉባኤና ከዓ ብድሓነ ሰላም ዓቂቡ ብኸምዚ ክንራኸብ ሰናይ ፈቃድ ይኹነልና ሰላም ለይቲ ብሰላም ይራኽበና አሜን አሜን አሜን። ቃል ህይወት ይስማዓልና ቦታትና ድሓን ህደሩ ሩኽ ለይቲ ድሓን ህደሩ አሜን አሜን ህይወት ተስማዕና ቦታትና ድሓን ሕደሩ ሰላም ይረኸበልና አሜን ቃል ህይወት ይስማዓልና ብሩኽ ለይቲ ድሓን ህደሩ አሜን ቃል ህይወት የስማዓልና ቦታትና ብሩኽ ለይቲ አሜን ሰላም ለይቲ ንኹላህና አሜን ቃል ህይወት ተስማዓልና ቦታትና ዝምና አገልግሎትኩም ይባረኽ በፍለይ ትገሩ ሕደሩ አሜን ሰላም ለይቲ ንኹላህና ሰላም ለይቲ ግበረልና ለይቲ አሜን አሜን ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃለ ህይወት ይስማዓና ብሩኽ ለይቲ አሜን እግዚአብሔር ዝተመስገነ ይኹን ንኹላህና ልዋም ለይቲ አሜን